ክንምለስ ንኽእል ኢና። እስከ ኩላህና ልብና ከፊትና እግዚኣብሔር ክዛረብ፣ ብቓሉ ክዛረበና ክንጽሊ ኢና። ኩላህና መንፈስ ኮይና ክንጽሊ ኢና። እስከ ትማልን ሎምን ንዘለኣለም ኢየሱስ ንሱ እዩ እንዳበልና እስከ ክንዝምር ኢና ንእሽተይ። ሃሌሉያ። ዘይልወጥ ንሱ እዩ፣ ዘይቅየር ንሱ እዩ እሞ እስከ ከምኡ እንዳበልና ንጎይታ ክነመስግኖ ኢና። ሃሌሉያ። ኢየሱስ ንሱ እዩ ኩሉ ክልወጥ፣ ኢየሱስ ግና ኣይልወጥን። ትማልን ሎምን ንዘለኣለም ኢየሱስ ንሱ እዩ። ኩሉ ክልወጥ፣ ኢየሱስ ግና ኣይልወጥን። ክብሪ ንስሙ፣ ኣሜን። ክብሪ ንስሙ፣ ኣሜን። ኩሉ ክልወጥ፣ ኢየሱስ ግና ኣይልወጥን። ትማልን ሎምን። ትማልን ሎምን ንዘለኣለም ኢየሱስ ንሱ እዩ። ኩሉ ክልወጥ፣ ኢየሱስ ግና ኣይልወጥን። ክብሪ ንስምካ። ክብሪ ንስምካ፣ ኣሜን። ክብሪ ንስሙ፣ እወ። ኩሉ ክልወጥ፣ ኢየሱስ ግና ኣይልወጥን። ትማልን ሎምን ንዘለኣለም ኢየሱስ ንሱ እዩ። ኩሉ ክልወጥ። ኩሉ ክልወጥ፣ ኢየሱስ ግና ኣይልወጥን። ትማልን ሎምን ንዘለኣለም ኢየሱስ ንሱ እዩ። ኩሉ ክልወጥ፣ ኢየሱስ ግና ኣይልወጥን። ክብሪ ንስሙ። እስከ ናይ መወዳእታ። ክብሪ ንስሙ፣ ኣሜን። ክብሪ ንስሙ፣ እወ። ኩሉ ክልወጥ፣ ኢየሱስ ግና ኣይልወጥን። እስከ ኩሉ ክልወጥ ከሎ፣ ኩነታት ክልወጥ ከሎ፣ ሰብ ክልወጥ ከሎ፣ ነገራት ክቀያየሩ ከለዉ፣ ንሱ ጥራይ ኣብ ዝፋኑ ዘሎ፣ ንሱ ጥራይ ዘይቀያየር ኢየሱስ ክርስቶስ ጎይታ እዩ። ሃሌሉያ። ኣብ ጸጽባሕ ምሕረቱ ኣይተወደአን እሞ፣ ጥራዝ ዘይጠፍኣና ጸጋ እግዚኣብሔር እዩ። ኣብ ጸጽባሕ ሓድሽ እዩ፣ እሙን ምዃኑ ኸኣ ዓብዪ እዩ። ነፍሰይሲ ግደ እግዚኣብሔር። ሃሌሉያ የሱስ። መንፈስ ቅዱስ ጎይታ ነመስግነካ ኣለና። ስለዚ ግዜ እዚ ተመስገን። ኣብ ዕድሜና ዕድመ ወሲካ እዛ መዓልቲ እዚኣ ብምሕረትካ ደው ስለ ዘበልካና ተመስገን። ብሓይልን ብኽእለትን ኣይኮነን፣ ምሕረትካ ስለ ዘይተወደአ እሞ ጎይታ ተመስገን። ስለዚ ዓብዪ ምሕረትካ ነመስግነካ ኣለና። ብሓቂ ምሕረትን ሳህልን ብኹሉ ዕድመይ ክስዕበኒ እዩ። ኣብ ቤት እግዚኣብሔር ከኣ ንዘለኣለም ክነብር እየ ተባሂሉ ተጻሒፉ ኣሎ እሞ፣ እግዚኣብሔር ኣብ ህይወት ዘመንና ምሕረትካ ይስዓበና። ብኢየሱስ ክርስቶስ ስም እግዚኣብሔር ኣብቲ መንፈስ ኣምላኽ ዘለዎ ኣብኡ ሓርነት ኣሎ ተባሂሉ ተጻሒፉ ኣሎ እሞ፣ ኣብዚ ቦታ እዚ ምፍታሕ ይኹን፣ ኣብዚ ቦታ እዚ ሓርነት ይኹን። ብኢየሱስ ክርስቶስ ስም እስራት ኩሉ ይበተኽ። ኣርዑት ዘበለ ኩሉ ይውደቕ። ጽቕጠት ዝገብር ዘበለ ኩሉ ይውደቕ። ድንዛዘ ዘደቅስ ዘበለ ኩሉ መንፈስ ብጎይታ ብኢየሱስ ክርስቶስ ስም ይወቓዕ። እግዚኣብሔር ኣብዚ ቦታ እዚ ሓርነት ይኹን። ንስኻ ኣብ ዘለኻዮ ኩሉ ሻዕ ሓርነት ኣሎ እሞ ብኢየሱስ ክርስቶስ ሽም ምፍታሕ ይኹን፣ ሓርነት ይኹን። እግዚኣብሔር ንስኻ ተዛረበና፣ ዘስተምህሮም ጽቡቕ መንፈስ ሃቦም ተባሂሉ ተጻሒፉ ኣሎ እሞ መንፈስ ቅዱስ መሃረና። ኣባኻ ንውከል ኣለና። ስጋን ደምን ኩሉ ጸጥ ይበል። መንፈስካ ይዛረበና ጎይታ። ብኢየሱስ ክርስቶስ ስም ኣባኻ ንውከል ኣለና። ንሕና ኣይንኽእል ኢና፣ ንስኻ ግን ትኽእል ኢኻ ጎይታ እሞ ንስኻ ተዛረበና። ብኢየሱስ ክርስቶስ ስም ኣሜን። ኣሜን። ኢየሱስ ክርስቶስ ጎይታ እዩ። ሎማዓንቲ እውን ጎይታ ብቓሉ ክዛረበና እዩ። ኩላህና ልብና እንድሕር ኣዳሊና እግዚኣብሔር ይመጽእ። ስቕካ እንታይ ይገብርኒ ይብል ኣይብልኒ። እግዚኣብሔር ዝዛረብ ኣምላኽ እዩ። እግዚኣብሔር ዝዛረብ ከዓ ብምንታይ? ብቓሉ እዩ። እግዚኣብሔር ብቓሉ እዩ ዝዛረብ። እግዚኣብሔር ከዓ ወገን ናይ ማንም ኣይኮነን። እግዚኣብሔር ናይ ቃሉ ወገን እዩ። እግዚኣብሔር ናይ ቃሉ ቲፎዞ እዩ። ንቃሉ ብዝስዕብ ተኣምር እንታይ ይገብሮ ነበረ ብለና? የጽንዖ ነበረ። ቃሉ ክሳዕ ተዛረብና ግዜ እግዚኣብሔር ድሕሪ ቃሉ እዩ። ንቃሉ የጽንዖ እዩ። እግዚኣብሔር ቃሉ ሓይሊ ኣለዎ። ስለዚ እግዚኣብሔር ክዛረበና ኩላና ልብና ኣዳሊና እግዚኣብሔር ካብ ቃሉ ክዛረበና እዩ። ሎማዓንቲ ንሪኦ ከምዚ ኣብ መንፈስ ጸሎት ዘንበብኩልኩም እንታይ ኢሉ ኣሎ ኤርምያስ ክዛረብ ከሎ፣ ኤርምያስ ደውግዓ ኤርምያስ ሳልሳይ ምዕራፍ ፍቕዲ 23 ኣብ ጸጽባሕ ሓድሽ እዩ ኢሉ ኣሎ። እሙን ምዃኑ ኸዓ እንታይ ኢሉ? ዓብዪ እዩ ዝብል ኣሎ። እግዚኣብሔር እንታይ እዩ? እሙን እዩ። ኣብ ጸጽባሕ እግዚኣብሔር እንታይ እዩ? ሓድሽ እዩ። ዝኾነ ሰብ ክትለምዶ ማለት ዝኾነ ነገር ይተለማዳ እዩ። እግዚኣብሔር ግን ኣይልመድን። ሎሚ ሓድሽ እዩ፣ ጽባሕ ሓድሽ እዩ፣ ንዘለኣለም ሓድሽ እዩ። ሓድሽ እዩ። ኢየሱስ ክርስቶስ ጎይታ እዩ። ስለዚ ኢና ዘይንመንዎ። ኣብ ጸጽባሕ ንእግዚኣብሔር እንታይ ንገብሮን ኢና? ኣይንመንዎን ኢና፣ ሓድሽ ስለ ዝኾነ። ሽዑ እንታይ ኢሉ? እሙን ምዃኑ ኸዓ እንታይ ኢልዎ? ዓብዪ እዩ ኢልዎ። ሃሌሉያ። ሎማዓንቲ ንሪኦ ካብ ቃል እግዚኣብሔር፣ እግዚኣብሔር እሙን እዩ ዝብል። እቲ ዝጸውዓና እሙን እዩ። እግዚኣብሔር እንታይ እዩ? እሙን እዩ። እሙን ኣምላኽ እዩ። ንቓሉ እሙን እዩ። ንቓሉ ክገብሮ እንታይ እዩ? እሙን ኣምላኽ እዩ። ኣብ ዘመን ኩሉ እግዚኣብሔር ንርእሱ ብዘይ ምስክር እንታይ ዘይገብር እዩ? ዘይሓድግ። እሙን ስለ ዝኾነ። ስለዚ ንቓሉ እወ እንድሕር ኢልካዮ፣ ኣሜን እንድሕር ኢልካዮ፣ እግዚኣብሔር ንቓሉ ይፍጽሞ እዩ። ሃሌሉያ። መጽሓፍ ቅዱስ ክዛረብ ከሎ ካልኣይ ቆሮንጦስ ቀዳማይ ምዕራፍ ካብ 18 ክነንብቦ ኢና። ኩላና እስኪ ክነውፅኦ ኢና ባይብል ዘለና። ካልኣይ ቆሮንጦስ ቀዳማይ ምዕራፍ ካብ 18 ክሳብ 20 ከምዚ ዝብል ቃል ኣሎ። እቲ ብኣና ማለት ብኣይን ሲልዋኖስን ጢሞቴዎስን ኣብ ማእኸልኩም እተሰብከ ወዲ ኣምላኽ የሱስ ክርስቶስ ብኡ እወ እዩ እምበር ኣይኮነን ኣይነበረን። ኣምላኽ እሙን ከም ዝኾነ እቲ ንኣኹም ዝነገርናዮ ቃል እወን ኣይኮነን ኣይነበረን። ተስፋ ኣምላኽ ዘበለስ ኣብኡ እወ እዩ። ስለዚ ኣምላኽ ብኣና ምእንቲ ክኸብርሲ ብኡ ኣሜን እዩ ኢሉ ኣሎ። ሃሌሉያ። እቲ ብኣና ተሰብከ ቃል እንታይ እዩ? ወዲ ኣምላኽ፣ እቲ ተስፋ ኣምላኽ ኣባኻትኩምስ እንታይ ኢልዎ ኣሎ? እወ እዩ። ኣብ ኣምላክ እንታይ እዩ? እሙን እዩ። ኢየሱስ ክርስቶስ ጎይታ እዩ። ጳውሎስ ክዛረብ ከሎ ንሰብ ተሰሎንቄ ሓምሻይ ምዕራፍ ቀዳማይ ተሰሎንቄ ክዛረብ እንከሎ እቲ ዝጽውዓኩም ዘሎ ኣምላኽ እንታይ ኢሉ? እሙን እዩ ኢሉ። እሙን እዩ። እቲ ዝጸውዓካ ኣምላኽ እንታይ እዩ? እሙን እዩ። ካልኣይ ቆሮንቶስ፣ ካልኣይ ተሰሎንቄ ክዛረብ ከሎ ከይወድኦ እቲ ቃል ከዓ እቲ ዘጽንዓኩም እንታይ ኢልዎ ኣሎ? እሙን እዩ። እቲ ዘጽንዓኩም ካብ ክፉእ ዝሕለወኩም ጎይታስ እንታይ ኢሉ? እሙን እዩ ኢሉ። እግዚኣብሔር ይጽውዓካ፣ ምጸውዓካ የጽንዓካ፣ ካብ ኩሉ ክፉእ ዘበለ ከዓ ይሕልወካ። ስለዚ ከጽንዓካ፣ ካብ ኩሉ ክፉእ ዘበለ ክሕልወካ እግዚኣብሔር እሙን እዩ። እግዚኣብሔር እሙን እዩ። ተስፋ ኣምላኽ እወ እዩ። እንድሕር ኣሜን ኢልካዮ ኣባኻ እወ ይኸውን። ሃሌሉያ። ኢየሱስ ክርስቶስ ጎይታ እዩ። ስለዚ እግዚኣብሔር ክዛረብ ከሎ ንሕና ኣሜን ክንብሎ ኣለና ንቓሉ። ኣባና ኸውን ድሕር ኮይኑ ኣብ እግዚኣብሔር ዘጠራጥር የብሉን። ንሱ እሙን እዩ። ንሕና ግን ኣሜን ክንብል ከለና እቲ ኣብ ሰማይ ዝተወደአ ነገር ኣባና እንታይ ይኸውን? እወ ይኸውን። ስለዚ ጳውሎስ እንታይ ኢሉ ኣሎ? እቲ ዘጽንዓኩም ካብ ክፉእ ዝሕለወኩም ጎይታስ እንታይ ኢልዎ? እሙን እዩ። እቲ ዝጸውዓኩም እሙን እዩ። ካብ ክፉእ ዝሕለወኩም ጎይታ እሙን እዩ። ዝተኽለኩም ከዓ እሙን እዩ ኢልዎ ኣሎ። ሃሌሉያ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ስለዚ ኣምላኽ ከይሕሱ ሰብ ኣይኮነን ኢልዎ ኣሎ። ከይጠዓስ ከዓ እንታይ ኣይኮነን? ወዲ ሰብ ኣይኮነን። ንሱ ዝበሎ ኣይገብሮን ዶ? ዝተዛረቦ እንታይ ኣይገብሮን? ኣይፍጽሞን ዶ እዩ? እግዚኣብሔር ተዛሪቡ ዝገብር ኣምላኽ እዩ። ሃሌሉያ። ከም ሰብ ኣይኮነን እግዚኣብሔር። ንሱ እሙን እዩ። እንድሕር ንሕና ንቓሉ ኣሜን እወ ኢልና። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኣብ ዘፍጥረት 28:15 ብዛዕባ ያዕቆብ ክንርኢ ከለና፣ ንያዕቆብ እግዚኣብሔር ክዛረቦ ከሎ፣ "እቲ ዝበልኩኻ ቃል ክሳዕ ዝገብሮ" ኢሉ፣ "ኣይሓድገካን እየ፣ ኣይጥንጥነካን እየ" ኢሉ። ረእይዎ። እግዚኣብሔር እቲ ዝበለና ነገር ክሳዕ ዝገብሮ ኣይሓድገካን፣ ኣይጥንጥነካን። ንሱ ባዕሉ ኣይሓድገካን እዩ፣ ኮቶ እውን ዕሽሽ ኣይብለካን እዩ። ንቓሉ ጥራይ እንታይ ግበሮ? ነቲ ናይ ቃል ተስፋ እመኖ። ብእግዚኣብሔር ወገን ዘጠራጥር የብሉን። ንስኻ ግን እቲ እግዚኣብሔር ዝበሎ ኣሜን በል። ንሱ በለ ኮነ እዩ ድብል። ንሱ ኣዘዘ ቆመ። እግዚኣብሔር እኮ ነገራት ኩሉ ክፈጥር ከሎ ብቓሉ እዩ። ብቓሉ እዩ ሰማያት ፈጢሩ። ቃሉ ልኢኹ ፈወሶም። ካብ ጉድጓዶም ከዓ እንታይ ገበሮም? ኣናገፎም። ነቲ ዝተላእኸ ቃል ካብ እግዚኣብሔር ተቐበሎ፣ እመኖ። ኣብ ህይወትካ ክሰርሕ እዩ። ኣብ ህይወትካ ክሰርሕ እዩ። ኢየሱስ ክርስቶስ ጎይታ እዩ። በዓል ሲድራቅ፣ ሚሳቅ፣ ኣብደኔጎ እንድሕር ርኢናዮም እኮ ንጉስ ሓደ ትእዛዝ ኣውፂኡ። ንሱ ኸዓ በዘን ሰለስተ መዓልቲ እዚአን ብጀካ ንንጉስ ነቡኮደነጾር ንኻልእ ንኸይስገድ ኣዋጅ ወፂኡ። እዞም ሰባት ከማና ሰባት እዮም። ከማና ስጋ ዘለዎም፣ ከማና ውሉድ ደቂ ክህልዎም ይኽእል፣ ከማና ሰብ እዮም። እዞም ሰባት እዚኦም ግን ሓደ ነገር እዩ፣ ኣምላኽ እሙን ምዃኑ ተረዲእዎም። ወንጉስ ኢሎሞ፣ ብዛዕባ እዚ ነገር እዚ ምላሽ ኣይንህበካን ኢና። ንሱ ከድሕነና ከማን እንተዘይተፈተወ ኢሉ፣ ነቲ ንስኻ ዘቖምካዮ ምስሊ ኣይንሰግድን ኢና። ኣብ ዓለም ኣሕዋተይ ዝመጽእ ነገራት ኩሉ ወይ ከስግደካ እዩ ወይ ክተስግዶ እዩ። ነገር ዝመጽእ ወይ ከስግደካ እዩ ወይ ክተስግዶ እዩ። ኣብ ዓለም ዘሎ ኩሉ። እዞም ሰባት እዚኦም ግን ኣይንሰግድን ኢና ኢሎም። ነቲ ዘቖምካዮ ምስሊ ኣይንሰግድን ኢና። ንሕና ንእግዚኣብሔር ኣምላኽና ጥራይ ኢና ንሰግድ እዩ። ሽዑ ክዛረብዎ ከለዉ ነቲ ንጉስ ኣይፈርሑን። ወንጉስ ኢሎም። ንሱ ኸማን ከድሕነና እንተዘይፈተወ እዩ። ተዘይፈትዩ ኸማን ንሕና ንመውት እምበር ኣይንሰግድን ኢና። የሕዋተይ፣ ነገር ዝመጽእ ወይ ከስግደካ እዩ ወይ ክተስግዶ ኢኻ። ሓጢኣት ክኸውን ይኽእል እዩ፣ ብዝተፈላለየ ነገር ክኸውን ይኽእል እዩ። ሎሚ ግን እግዚኣብሔር እሙን እዩ። ንቓሉ እንድሕር ኣሚንካ ንስኻ ኢኻ ተስግዶ፣ ንስኻ ኢኻ ተስግድዮ። ቃሉ የስግዳ እምበር ኣይሰግድን እዩ። እግዚኣብሔር እሙን እዩ። እግዚኣብሔር ኣብ ቃሉ እንታይ እዩ? እሙን እዩ። ኣቱም ኣሕዋተይ ኣሜን ጥራይ በል። ኣሜን በል፣ ይኹነለይ በል። እግዚኣብሔር ኣብ ህይወትካ ክገብሮ እዩ። እቲ ናብ ሕብረት ወዱ ዝጸውዓኩም ኣምላኽ እንታይ እዩ ዝብል? እሙን እዩ። እግዚኣብሔር እሙን እዩ። ንሓጢኣትና እንተተኣመንና ካብ ኩሉ ሓጢኣትና ከንጽሃና እሙንን ጻድቕን እዩ። እቲ ቃል እሙን እዩ። እስኻ ጥራይ ተኣመን። እግዚኣብሔር ካብ ሓጢኣትካ ከንጽሃካ ንሱ እሙን እዩ። ኢየሱስ ክርስቶስ ጎይታ እዩ። ስለዚ እዩ ጳውሎስ ክዛረብ ከሎ እቲ ዝጸውዓኩም ዘሎ እሙን እዩ። እቲ ዝጸውዓኩም ዘሎ እሙን እዩ። ንሱ እውን ክገብሮ እዩ። ንሱ እውን እንታይ ክገብሮ እዩ? ክገብሮ እዩ። እግዚኣብሔር ንቓሉ ይገብር እዩ። ንቓሉ እሙን እዩ። ንሕና ግን ኣሜን ክንብሎ እግዚኣብሔር ይደሊ ኣሎ። እግዚኣብሔር ይመስገን። ስለዚ እግዚኣብሔር ቃሉ ዝፍጽም ኣምላኽ ስለ ዝኾነ ንሕና ንቓሉ ክንቅበሎ፣ ንቓሉ ክንኣምኖ እግዚኣብሔር ካባና ዝደልዮ እዚ እዩ። ኣሜን ክንብሎ ቃሉ። ቃሉ ኣሕዋተይ እሙን እዩ። ጳውሎስ ክዛረብ ከሎ ቀዳማይ ጢሞቴዎስ ክነውጽእ ኢና። ካልኣይ ጢሞቴዎስ ካልኣይ ምዕራፍ ብዛዕባ ብዙሕ ነገር ምስ ተዛረበ ጳውሎስ፣ ካብ ፍቕዲ 10 ከንብበልኩም እየ። ስለዚ ምእንቶም ሕሩያት ንሳቶም ድማ እቲ ብክርስቶስ የሱስ ዘሎ ምድሓን ምስ ናይ ዘለኣለም ክብሪ ምእንቲ ክረኽቡ ኩሉ ዕገስ ኣለኹ ኢሉ። እሙን ቃል እዩ፣ ምስኡ እንተ ሞትና ምስኡ ብህይወት ክንነብር ኢና። እንተ ተዓገስና ምስኡ ክንነግስ ኢና። እንተ ከሓድናዮ ንሱ ክሕደና እዩ። ንሕና እንተ ጠለምናዮ ግን ንሱ ንርእሱ ክሕድ ኣይክእልን እዩ እሞ እሙን ኮይኑ እዩ ዝነብር። ቃሉ እሙን ኮይኑ እዩ። ቃሉ ኣይእሰርን እዩ። ኣብ ላዕሊ ክዛረብ ከሎ ቃሉ ከም ዘይእሰር፣ ዋላ ንዓኻ ክኣስሩኻ ክእሉ እዮም፣ ንዓኻ ክሕዙኻ ክእሉ እዮም፣ ኣብ ቤት ማእሰርቲ ክእትዉኻ ክእሉ እዮም ከም ዳንኤል። ቃሉ ግን ኣይእሰርን እዩ። ቃሉ ኣይእሰርን እዩ። ሃሌሉያ። ስለዚ እንታይ ዝብል ዘሎ ኣብዚ? ቃሉ እሙን እዩ ይብል ኣሎ። ቃሉ እሙን እዩ። ብኸምኡ ኢና ክንቅበሎ ብኹሉ ግቡእ እዩ። ቃል እግዚኣብሔር እንታይ እዩ? ክንቅበሎ ብኹሉ ግቡእ እዩ። ከም በዓል ዳንኤል ሞት ዘይፈርሕ ኣሎ ድዩ ኣብ ማእከልና? ሞት ኩሉ ሰብ እዩ ዘፍርሖ። ክትመውት ኢኻ ተተባሂሉ ዘይጽልዮ፣ ጸልየለይ እባ ዘይብል የለን። ናይ መወዳእታ ሰብ ዝገብሮ ክትመውት ኢኻ እንድሕር ተባሂሉ ኣብ ዘይእቶ እዩ ዝኣቱ። ክመውት ኣይደልን። ኢየሱስ ክርስቶስ ጎይታ እዩ። እዞም ሰባት እዚኦም ግን ሞት ኣይፈርሑን። ንሞት ኣይፈርሕዎን። ንምንታይ? ንዑ ኣሚኖም። ንሱ እሙን እዩ። እንተ ሞይቶም ከማን ብህይወት ከንብሮም ይኽእል። እቲ ቃል ህይወት ኣለዎ። ብህይወት ከንብሮም ከም ዝኽእል ስለ ዝፈለጡ፣ ስጋዕ እታ ናይ መወዳእታ መዓልቲ ኖ ኢሎም። ልክዕ ምስ ኣተዉ፣ ኣብቲ ሓዊ ራብዓዮም ወዲ ኣምላኽ ዝመስል ምስኦም ኣትዩ። ንምንታይ? ንቓሉ ስለ ዝኣመንዎ፣ ክርስቶስ ከኣ ምስኦም ኣትዩ። እቲ ሓዊ ኣብኦም ሓይሊ ክገብር ኣይከኣልን። ዕብራውያን ክዛረብ ከሎ፣ ብእምነት ንሓይሊ ሓዊ እንታይ ገበሮ ብለና? ኣጥፍእዎ። ብእምነቶም። ሽዑ ንጉስ ነቡኮደነጾር ከምዚ ኢሉ ኣዚዙ፣ ከምኦም ገይሩ፣ ከም ናቶም ኣምላኽ ገይሩ ከናግፍ ዝኽእል ካልእ ኣምላኽ የለን ኢሉ። ንሲድራቅ፣ ሚሳቅ፣ ኣብደኔጎ ኢሉ ሕሱም ቃል ዝዛረብ ቤቱ እሱ ክስየፍ፣ ቤቱ ኸኣ መደርበይ ጓሓፍ ክኸውን እዩ። ኣንቱም ኣሕዋተይ፣ ኣብ ባቢሎን ተማሪኾም ከለዉ እኮ እዞም ሰለስተ ሰባት እዚኦም ንኣምላኾም ኣሚኖም፣ ነቲ ቃል ኣሚኖም ንእግዚኣብሔር ኣጸዊዖሞ። ኣምላክ ከም ዘሎ፣ ኣብ ምርኮ ኣምላክ ከም ዘሎ ኣጸዊዖም። ብዙሓት እስራኤላውያን እኮ ነይሮም እዮም። ግን እዞም ሰባት እዚኦም ጥራይ ንትምህርትና ተጻሒፎም። ንምንታይ? ኣብ ዘመኖም ንእግዚኣብሔር ኣሚኖሞ፣ እቲ ቃል ከኣ እሙን ኮይኑ ከድሕኖም ከሎ ርኢና። ስለዚ ኣሕዋተይ፣ እግዚኣብሔር እሙን እዩ፣ እሙን እዩ። በቃ ኣብ ዝተዛረበኩም ነገር ኣሎ? እሙን እዩ። ኣሜን። ካብ ንእስነትካ ዝተዛረበካ ነገር ኣሎ? እግዚኣብሔር እሙን እዩ። ኣሜን። ንዮሴፍ ተዛሪብዎ እኮ እዩ። ካብ ንእስነቱ ጀሚሩ ተዛሪብዎ። ምስ ተዛረቦ ግን የሕዋቱ እንታይ ገይሮሞ ብለና መጽሓፍ ቅዱስ? ደርብዮሞ፣ ክቐትልዎ ክሳዕ ዝደልዩ። ግን ዮሴፍ ብብዙሕ ነገር ሓሊፉ ኣብ መወዳእታ እቲ እግዚኣብሔር ዝበሎ ክኸውን ከሎ ኢና ንርኢ። እቲ እግዚኣብሔር ዝበሎ እንታይ ኮይኑ? ኣሚንዎ ዮሴፍ። ብዙሕ ሽግር እኮ እዩ ሓሊፉ። ሰይቲ ንጉስ ፈትያቶ፣ ብዙሕ ነገር ነጊራ ኣብ ቤት ማእሰርቲ እትያቶ፣ የሕዋቱ ሸይጦሞ፣ ኣብ ጉድጓድ ደርቤሞ። ኢየሱስ ክርስቶስ ጎይታ እዩ። ነቲ ቃል ተተኣሚንካዮ ንስኻ ኢኻ ሰዓሪ። ኣሜን። እቲ ቃል ሰዓሪ እዩ። ኣሜን። ኢየሱስ ሰዓሪ እዩ። ኣሜን። ኢየሱስ ሰዓሪ እዩ። ኣሜን። ትማልን ሎምን ንሱ ኣይልወጥን እዩ። ኣሜን። ስለዚ ቃሉ እመን፣ እመኖ፣ ንሱ እሙን ኣምላኽ። ኣሜን። ብወገን ኣምላኽ እሙን እዩ። ንስኻ ነቲ ተዛረበካ ግን እወን ኣሜንን በል። ኣሜን በሎ። ሃሌሉያ። ስለዚ እግዚኣብሔር ኣብ ቃሉ እሙን ኣምላኽ እዩ። ቀዳማይ ተሰሎንቄ ካልኣይ ምዕራፍ ከምዚ ዝብል ቃል ኣሎ። እዞም ሰብ ቤርያ ዝበሃሉ ፍሉያት ሰባት እዮም ነይሮም። ካልኣይ ምዕራፍ ፍቕዲ 13 ከምዚ ይብል፣ ምእንቲ እዚ እውን ነቲ ብኣና እተሰብከ ቃል ኣምላኽ ምስ ተቐበልኩምዎ፣ ንሱ ኣባኻትኩም እትኣምኑ ዘለኹም ዝዓይ ዘሎ፣ ከምቲ ብሓቂ ኮይንዎ ዘሎ ቃል ኣምላኽ እምበር፣ ከም ቃል ሰብ ስለ ዘይተቐበልኩሞ፣ ንሕና ከየብኮርና ንኣምላኽ እንታይ ንገብር ኣለና ኢሉ? ነመስግኖ ኣለና ኢሉ። እዞም ሰብ በርያ እዚኦም ጳውሎስ መጺኡ ምስ ሰበኸሎም፣ ስቕ ኢሎም ዝቕበሉ ሰባት ኣይኮኑን። መጀመርያ እግዚኣብሔር ኣባና ክሰርሕ እንድሕር ኮይኑ ነቲ ቃል ክንቅበሎ ኣለና። ግብረ ሃዋርያት 17 ምዕራፍ እንድሕር ርኢኹሞ፣ እዞም ሰብ በርያ ዝበለጸ ደግታት ዝነበሮም ሰባት ጳውሎስ ተዛሪብዎም ምስ ከደ፣ ከምኡ ድዩ ኣይኮነን ኢሎም ነቲ ቃል እንታይ ዝገብሩ ዝነበሩ ሰባት እዮም፣ ዝመራምሩ። ዝኾነ ሰብ ተዛሪቦም ዝቕበሉ ሰብ ኣይነበሩ። ኣብዚ ኸኣ እንታይ ይብል ኣሎ? ምስ ተቐበልክሞ። እቲ ብኣና እተሰብከ ቃልሲ ምስ ተቐበልክሞ፣ መጀመርያ ምቕባል እዩ ዝመጽእ። ኢየሱስ ክርስቶስ ጎይታ እዩ። ኣባኻትኩም እትኣምኑ ዘለኹም ከኣ እንታይ ዝኸውን ዘሎ? ዝዓይ ዘሎ። እቲ ቃል ክዓይ እንድሕር ኮይኑ ብህይወትካ እመኖ። እግዚኣብሔር ዝበሎ እዩ ዝኸውን። ኩነታት ዝብሎ ኣይኮነን። ሰይጣን ዝብሎ ኣይኮነን። ሰባት ዝብሎ ኣይኮነን። ዝስምዓካ ዘሎ ኣይኮነን። እግዚኣብሔር ዝበሎ እዩ ዝኸውን። ኣብ ህይወትካ እግዚኣብሔር ዝበሎ ጥራይ እዩ ዝኸውን። እግዚኣብሔር ዓቢ እዩ። ስለዚ ኣባኻትኩም እትኣምኑ ዘለኹም እንታይ ዝገብር? ዝዓይ ዘሎ። ተቐበሎ፣ እመኖ፣ ኣሜን በሎ። ኣባኻ ክሰርሕ እዩ እቲ ቃል። ኣብ ህይወትካ ክሰርሕ እዩ። ኣብ ናብራኻ ክሰርሕ እዩ። ኢየሱስ ክርስቶስ ጎይታ እዩ። ስለዚ እዞም ሰባት እዚኦም መጀመርያ ተቐቢሎሞ ነቲ ቃል። መርሚሮም ከም ቃል ኣምላኽ ነቲ ቃል ምስ ተቐበልዎ ኣባኻትኩም ዝዓይ ዘሎ እዩ። ዳዊት ክዛረብ ከሎ ኸዓ ነቲ ሕጉ ለይትን መዓልትን ዝመራምሮ ሰብ እንታይ ኢልዎ? ብፁዕ እዩ። ለይትን መዓልትን ትምርምሮ፣ ትቕበሎ። ምስ ተቐበልካዮ ኣባኻ እቲ ቃል እንታይ ይኸውን? ይዓይ። ኢየሱስ ክርስቶስ ጎይታ እዩ። ስለዚ እግዚኣብሔር ዓቢ እዩ። እግዚኣብሔር እሙን እዩ። ነቶም ዝእመንዎ ኣምላኽ እሙን እዩ። ሃሌሉያ። እቲ ዘጽንዓኩም ካብ ክፉእ ዝሕለወኩም ጎይታ እንታይ ስለ ዝብል? እሙን እዩ ስለ ዝብል። ኢየሱስ ክርስቶስ ጎይታ እዩ። ዘፍጥረት 15 ምዕራፍ ክንርኢ ኢና ብዛዕባ ኣብርሃም። ኣብርሃም እግዚኣብሔር ክጽውዖ ከሎ ከመይ ከም ዝነበረ ካብ 15 ምዕራፍ ካብ 1 ጀሚርና ከነንብቦ ኢና። ኣብርሃም እግዚኣብሔር ክጽውዖ ከሎ፣ ካብ ኡር ከለዳውያን ክጽውዖ ከሎ፣ ካብ ኣቦኻን ኢልዎ፣ ካብ ዓሌትካን ካብ ኣዝማድካን ኣነ ናብ ዘርእየካ ቦታ እንታይ ግበር ኢልዎ? ውጻእ ኢሉ። ኣብርሃም ነዚ ሰሚዑ ምስ ወጸ ንሎጥ ሒዝዎ እንታይ ከም ዝገበረ እዩ ዝብለና መጽሓፍ ቅዱስ? ሒዝዎ ወጺኡ። ሎጥ ማለት እንታይ ማለት እዩ? ኣብ መጽሓፍ ቅዱስ ሎጥ ማለት ከልካሊ ማለት እዩ። ንእግዚኣብሔር ንኸይርእዮ፣ ናብቲ እግዚኣብሔር ዝበለሉ ነገር ንኸይበጽሕ ኣብ ህይወቱ ዝኸልከሎ። እግዚኣብሔር ዝበሎ ካብ ዓሌትካ፣ ካብ ዓድኻ፣ ካብ እንዳቦኻ ኣነ ናብ ዘርእየካ ውጻእ ምስ በሎ፣ ሎጥ ሒዝዎ ምስ ወጸ ብዙሕ ነገር ብኣብርሃም ክኸውን ከሎ ንርኢ። ንምንታይ? ሎጥ ክሳዕ ዘሎ ኣብ ህይወትካ መጋረጃ ኣሎ። ሎጥ ካብ ህይወትካ ወግዶ። ሎጥ ዝኾነና ነገር ብዙሕ እዩ። ዓሌትና ክኸውን ይኽእል እዩ። ዓድና ክኸውን ይኽእል እዩ። ትምህርትና ክኸውን ይኽእል እዩ። ፍልጠትና ክኸውን ይኽእል እዩ። ኣታ ሓወይ፣ ካብ ዓሌትካ ወጺኻ ናብ ዓሌት ኣምላኽ እቶ። ካብ ዘርእኻ ወጺኻ ናብ ዘርኢ ኣምላኽ እቶ። ዝበለጸ ዘርኢ ኣምላኽ እዩ። ካብ እንዳቦኻ ወጺኻ ናብቲ ናይ እግዚኣብሔር ቤተሰብ እቶ። ሎጥ ካብ ህይወትና፣ ዓድና ክኸውን ይኽእል እዩ። ዘርእና ክኸውን ይኽእል እዩ። ጳውሎስ እኮ ከምኡ ኢሉ፣ ካብቲ ዝበለጸ፣ ካብቲ ነገድ ቢንያም፣ ካብኡ ኢሉ፣ እብራዊ ካብ እብራዊ ኢሉ። ግን እዚ ስለ ክርስቶስ ከም ጎድፍ ይቆጽሮ ኣለኹ ኢሉ። ከም ጎድፍ ቁጸሮ። ትምክሓሉ ነገር ኣሎ ድዩ? ዝሓልፍ እዩ። ምድራዊ ኩሉ ክሓልፍ እዩ። ንሕና እኮ እቶም ኣሕዋተይ ካብቲ ሰማያዊት ሃገርና ምድራዊት ሃገርና እናፍቆ ይበዝሕ። ካብቲ ሰማያዊ ነገር ምድራዊ ነገር ንፈትዎ ይበዝሕ። ሎሚ ግን እግዚኣብሔር እዚ ኣይደልዮን እዩ። ውፃእ ኣብለካ ኣሎ። ሎጥ ዝኾነ ካብ ህይወትካ ኣውግዶ። ኣምላክ ከይትርእዮ ዝኸልከለካ፣ ናብቲ ናይ ኣምላኽ ደስቲኒ ከይትበጽሕ ክፈላለዩ እኮ ቀሊል ኣይነበረን። ንሎጥ ሽዑ እንታይ ኢልዎ ኣብርሃም? "እስኻ በዚኣ ተኸይድካ፣ ኣነ ኸኣ በታ ኣንጎሎ ኸይድ" ኣይበሎ። "ንስኻ ብሰሜን ተኸይድካ፣ ኣነ ብደቡብ ክኸይድ" ኢሉ። "ንስኻ በዚ ተኸይድካ፣ ኣነ ኸኣ ብምንታይ ክኸይድ እየ? ብምዕራብ ክኸይድ እየ።" ምፍልላዮም ንጽቡቕ እዩ። ሓደ ሓደ ግዜ ኣብ ህይወትካ እትፈልዮ ነገር ከሕመካ ይኽእል እዩ። ደሓር ግን ንጽቡቕካ እዩ። ሎጥ ምስ ተማረኸ ኣብርሃም እዩ ድሒንዎ። ንምንታይ? ናብ ሓሳብ ኣምላኽ ስለ ዝኣተወ ኣብርሃም፣ ናብቲ ናይ እግዚኣብሔር ደስቲኒ ስለ ዝኣተወ። ምፍልላይካ ንጽቡቕ ይኸውን። ክትፈላለ ትኽእል ኢኻ፣ ምፍልላይካ ግን ንሓውኻ ንምድሓን ክኸውን ይኽእል። ኣድሒንዎ እኮ እዩ። እቲ ሓሳብ ኣምላክ ይሓዘ፣ ንሶዶም ምስ ረኣያ ገነት ምዃና ናብዚኣ እዩ ድመርጽ ኢሉ ኸይዱ። ኣብርሃም ናብቲ ምስ ከደ ግን እግዚኣብሔር ነብርሃም ጸዊዕዎ ነይሩ። ትጸውዓና እሙን እዩ። ጸዊዕዎ ግን ናብ ካልእ ምስ ከደ እግዚኣብሔር ነብርሃም ክዛረቦ ጀሚሩ። ሎጥ ምስ ተማረኸ ኸኣ መን ኣድሒንዎ? መን ኣድሒንዎ? ኣብርሃም። ሓሳብ ኣምላኽ ዘለዎ ብእግዚኣብሔር ተጸውዐ ሰብ ክሳዕ ኣብቲ ናይ እግዚኣብሔር ዘሎ ግዜ ንዝተማረኸ ሰብ እንታይ ይገብር? የውድሕኖ፣ የውፅኦ። ኢየሱስ ክርስቶስ ጎይታ እዩ። ስለዚ ኣሕዋተይ እግዚኣብሔር ኣብርሃም ጸዊዕዎ፣ ኣብርሃም ኣብቲ ጸውዒቱ እሙን ኣይነበረን። ሓንሳእ ንሳራ ሓብተያ ይብል፣ ሓንሳእ ንግብፂ ይኸይድ፣ ሓንሳእ ከምቲ ይብል፣ ሓንሳእ ናብ ኣጋር ይኣቱ። እግዚኣብሔር ግን እሙን ነይሩ። ኣብቲ ዝበሎ እንታይ ነይሩ? እሙን ነይሩ። ኣብርሃም ብእግዚኣብሔር ተስፋ ይቆርጽ ነይሩ። እግዚኣብሔር ግን ብኣብርሃም ተስፋ ይቆርጽ። ንምንታይ? ንሱ እሙን ስለ ዝኾነ። ንሱ እሙን ኣምላኽ ስለ ዝኾነ። ክጽውዓካ ከሎ እግዚኣብሔር ኣብ ርእሱ እዩ ዝተኣማመን። ኣብ ክእለትካ ኣይኮነን፣ ኣብ ሓይልኻ ኣይኮነን፣ ኣብ ናትካ ፍልጠት ኣይኮነን። እግዚኣብሔር ኣብ ርእሱ ኣሚኑ ስለ ዝጽውዓካ ነቲ ዝበሎ ኣሜን ጥራይ በል፣ ስኻ እወ ጥራይ በል። እግዚኣብሔር ክፍጽሞ እዩ። ኣብ ህይወትካ ክፍጽሞ እዩ። ኣብ ናብራኻ ክፍጽሞ እዩ። ኢየሱስ ክርስቶስ ጎይታ እዩ። ኣብርሃም ሽዑ ኣብ ዘፍጥረት 15 ምዕራፍ ብብዙሕ ሓሊፉ ምስ ሎጥ ምስ ተፈላለየ እግዚኣብሔር ተዛሪብዎ፣ ኣብርሃም ኢልዎ፣ ኣነ ዋልታኻ እየ፣ ኣይትፍራሕ ኢልዎ። ኣየ ጎይታይ፣ ኣነ ደኣ እሞ ውሉድ ዘይብለይ፣ ኣልኣዛር ወዲ ደማስቆ እንታይ ክገብረኒ ኢልዎ? ክወርሰኒ ኢሉ። ኣብ ሓሳቡ እንድሕር ኣለኻ እግዚኣብሔር እሙን እዩ። ኣልኣዛር ኣይወርሰካን። ጓና ኣይወርሰካን እዩ። ኩነታት ኣይወርሰካን እዩ። ጸልማት ኣይወርሰካን እዩ። ዝስምዓካ ኣይወርሰካን እዩ። እቲ ውሽጥኻ ዘሎ ናይ እግዚኣብሔር ቃል፣ ቃል ተስፋ ክወርሰካ እዩ። ሃሌሉያ። ኣይትፍራሕ ኢሉ። ኣነ ዋልታኻ፣ ኣነ ሓይልኻ፣ ኣነ ክእለትካ፣ ኣነ እሙን ኣምላኽ እየ። ኣነ ኤልሻዳይ እየ። ኣነ እቲ ኩሉ ዝኽእል ኣምላኽ እየ። ኢየሱስ ክርስቶስ ጎይታ እዩ። ስለዚ ኩነታትና ኣይኮነን ዝወርሰና፣ እቲ ውሽጥና ዘሎ ክርስቶስ። ሃሌሉያ። እቲ ውሽጥና ዘሎ የሱስ፣ ኣታ እሱ ብወላ ሓደ ይውረስን እዩ። ንሱ ክወርሰና እዩ። ሃሌሉያ። ጸልማት፣ ብርሃን ኣብ ጸልማት የብርህ፣ ጸልማት ከኣ ንሱ ሰዓሪ እዩ። ዮሃንስ ክዛረብ ከሎ በኽዩ፣ በኽዩ። ነዚ ማሕተም እዚ መን እዩ ክፈትሖ ኢሉስ በኽዩ። ሎሚ ዘብክየና ነገር ክርስቶስ ክፈትሖ እዩ። ስዒሩ ኣሎ። ሃሌሉያ። እቲ ካብ ነገድ ይሁዳ ዝኾነ ኣንበሳ፣ እቲ ሱር ዳዊት ነቲ ማሕተም ክፈትሖ እንታይ ኮይኑ ኣሎ? ስዒሩ ኣሎ። ክርስቶስ ስዒሩ እዩ። ሞት ኣጽኒዑ ክሕዞ ኣይከኣለን። ሰዓሪ ክርስቶስ ኢና ነምልኽ ዘለና። ዝተሰዓረ ዘይኮነስ ዝሰዓረ፣ ንሞት ዝሰዓረ፣ ንሕማም ዝሰዓረ፣ ኩነታት ዝሰዓረ። ስለዚ ንስኻ እውን ሰዓሪ ኢኻ። ሃሌሉያ፣ ሃሌሉያ። ክርስቶስ ስዒሩ እዩ። ስለዚ ኢና ነምልኾ ዘለና። ዝሰዓረ ክርስቶስ፣ ኢየሱስ ክርስቶስ ጎይታ እዩ። ስለዚ ንኣብርሃም ኣይትፍራህ ኢልዎ። ሽዑ እንታይ ኢሉ? ኣብርሃም ብእግዚኣብሔር ኣመነ እሞ ንጽድቂ ኮይኑ እንታይ ገበረሉ? ተቖጽረሉ። ሽዑ ካብ ኣቦ ብዙሓት ናብ ኣቦ ህዝብታት ቀይርዎ እግዚኣብሔር። ኣቦ ብዙሓት እዩ ነይሩ፣ ናብ ኣቦ እንታይ ገይርዎ? ኔሽን። ሃሌሉያ። ስለዚ እግዚኣብሔር እሙን ኣምላኽ እዩ። ሳራ ክዛረብ ከሎ ብዛዕባ ሳራ መጽሓፍ ቅዱስ ዕብራውያን 11:11፣ ሳራ ኸኣ ነቲ ተስፋ ዝሃባ ኣምላኽ እሙን ገይራ ስለ ዝቖጸረቶ ብለና፣ ብእምነት ዘርኢ ንምትካል እንታይ ገበረት? ሓይሊ ረኸበት። ንመን? ነቲ ተስፋ ዝሃባ ኣምላኽ እሙን ገይራ ስለ ዝቖጸረቶ። ሞይቱ እኮ እዩ ስጋ፣ ጓል 90 ዓመት፣ እሱ እውን ወዲ 100 እዩ እኮ። ግን እንታይ ገይራቶ? እንታይ ገይራቶ? መን እዩ ተስፋ ሂብዋ? ሰብ ኣይኮነን፣ እግዚኣብሔር። ኣሕዋተይ፣ እግዚኣብሔር እሙን ኣምላኽ እዩ። እሙን እዩ። እሙን ኣምላኽ እዩ። ተስፋ ኣምላኽ እንታይ ኢልዎ? ኣባና እወ እዩ፣ ኣሜን እዩ ኢልዎ። ኢየሱስ ክርስቶስ ጎይታ እዩ። ስለዚ ሳራ ልክዕ ከምቲ ዝበላ ኸኣ ዘፍጥረት 21:13 እግዚኣብሔር ከምቲ ዝበሎ ንሳራ እንታይ ገበራ ብለና? በጽሓ። ጠነሰት፣ ወዲ ኸኣ ወሊዳ። ከምቲ ዝኣመነቶ። ስለዚ ንእግዚኣብሔር ከምቲ ዝኣመናዮን ከምቲ ዝተኣመንናዮን ኣባና ይሰርሕ። ንሕና ግን ሎጥ ዝኾነና ካብ ህይወትና ኣሕዋተይ ነውድቆ። ሎጥ ዝኾነካ እንታይ እዩ? ሎጥ ዝኾነኒ እንታይ እዩ ኣብ ህይወትና? እግዚኣብሔር ሎጥ ክሳዕ ዘሎ ኣይሰርሕን እዩ። ሎጥ ክሳዕ ዘሎ ኣይዛረበካን እዩ። ንኽንደይ ዓመታት ኣብርሃም ድምፂ ኣምላኽ ተሓቢእዎ ነይሩ። ልክዕ ሎጥ ምስ ተፈላለዩ ግን እግዚኣብሔር የዒንትኻ ቋሕ ኣብል ኢልዎ፣ ኣብርሃም ኢልዎ፣ የዒንትኻ ቋሕ ኣብል ንሰሜን፣ ንደቡብ፣ ንምዕራብ፣ ናብ ኩሉ፣ ኩሉ ከውርሰካ ኢሉ። ዘርእኻ ከምዚ ክኸውን ኢሉ ተዛሪብዎ። ስለዚ ሎጥ ክሳዕ ዘይከደ ናብ ሓሳቡ ክትኣቱ ኣይትኽእልን ኢኻ። ናብቲ እግዚኣብሔር ዝበለካ ነገር፣ ናብቲ እግዚኣብሔር ዝጸውዓካ ነገር፣ እግዚኣብሔር እሙን እዩ። ሎጥ ግን ክነወግዶ ኣለና ካብ ህይወትና። ሎጥ ኣብ ህይወትና እንታይ ንፈልጦ ኢና ኩላህና። እንታይ ዘሸግረና ዘሎ? ሎሚ ንስበሮ፣ ንውቅዓዮ። ኢየሱስ ክርስቶስ ጎይታ እዩ። ናብ ሓሳቡ ንእቶ፣ ናብ ምኽሩ ንእቶ። እግዚኣብሔር ዓቢ እዩ፣ እሙን ኣምላኽ እዩ። ሃሌሉያ፣ ሃሌሉያ። ሉቃስ ቀዳማይ ምዕራፍ ብዛዕባ ማርያም ከኣ እንድሕር ርኢና፣ ማርያም ከኣ ትገርም፣ ቅድስቲ ማርያም እንድሕር ርኢና ትገርም ሰበይቲ እያ። ተገርም። ኢሳያስ ሻብዓይ ምዕራፍ ቁጽሪ 14 ክዛረብ ከሎ መጽሓፍ ቅዱስ፣ እግዚኣብሔር ባዕሉ ትምህርቲ ክህበኩም እዩ። ድንግል ክትጠንስ፣ ወድኻ እንታይ ክትገብር እያ ኢልዋ? ክትወልድ እያ። እግዚኣብሔር ባዕሉ ግን እንታይ ክህበኩም እዩ? ትምህርቲ። ኣቱም ኣሕዋተይ፣ እግዚኣብሔር ትምህርቲ ክገብር ከሎ ኣሜን በል። ከመይ ኢሉ ይኸውን ኣይትበል። በዛ ንእሽተይ ኣእምሮኻ ካልኩሌት ኣይትግበር። እግዚኣብሔር ልዕሊ ኣእምሮ እዩ። እግዚኣብሔር ትምህርቲ ክህበኩም እዩ። ድንግል ክትጠንስ። እዋ፣ ሰበይቲ ዶ ብዘይ ሰብኣይ ትጠንስ እያ? ተኣምር እኮ እዩ። ነዛ ሰበይቲ እዚኣ ግን ንቅድስቲ ማርያም እግዚኣብሔር መልኣኽ ልኢኹ ምስ ሰደደላ ግን ከምዚ ኢላ መጺኡ ምስ ኣበሰራ፣ ክትጠንሲ ወዲ ኸኣ ክትወልዲ ኢኺ ምስ በላ፣ ከመይ ኢሉ ይኸውን ኢላቶ። ኣነ ብዘይ ሰብኣይ ድንግል እየ፣ ከመይ ኢሉ ይኸውን ምስ በለቶ፣ ሓይሉ ልዑል ከጽልለልኪ እዩ። ሓይሉ እንታይ ገብረልኪ እዩ? ከጽልለልኪ እዩ። ሉቃስ ከ ክነውፅእ ኢና ኩላና። ሉቃስ ቀዳማይ ምዕራፍ እቲ ሓሳብ ምእንቲ ክርዳእና። ካብ ፍቕዲ 30 ክነንብቦ ኢና። ብሳልሰይቲ ወርሒ ኸኣ ገብርኤል መልኣኽ ናብ ናዝሬት ትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተላእኸ። ንሳ ዮሴፍ ዝበሃል ሰብኣይ ካብ ቤት ዳዊት እተሓጸየት፣ ስማ ድንግል እቲኣ ኸኣ ማርያም እያ። እቲ መልኣኽ ናብኣ ኣትዩ፣ ምልእቲ ጸጋ፣ እግዚኣብሔር ምሳኺ እዩ እሞ ባህ ይበልኪ፣ ካብ ንእስነትኪ ብርኽቲ ኢኺ በላ። ንሳ ምስ ረኣየቶ ኸኣ ዘረባ እቲ መልኣኽ ሰሚዓ ከም ሰንበደት። ይዛረብ፣ ርሕቕ ኢለ ከንብበልኩም እየ። ካብ ፍቕዲ 32፣ ማርያም ድማ ነዚ መልኣኽ እዚ፣ ሰብኣይ ከይፈለጥኩ ደኣ ከመይ ኢሉ ይኸውን በለቶ። እቲ መልኣኽ ከኣ መንፈስ ቅዱስ ክወርደኪ፣ ሓይሊ እቲ ልዑል ከኣ እንታይ ክገብረኪ ኢልዋ? ከጽልለልኪ እዩ። መንፈስ ቅዱስ ክወርደኪ እዩ። ሓይሊ እቲ ልዑል ከኣ እንታይ ክገብረልኪ እዩ? ከጽልለልኪ እዩ። ሽዑ እንታይ ኢላቶ እሳ መሲልኩም ዘገርም? ስለዚ ኸኣ እንሆ ኸኣ ኤልሳቤጥ እታ ዘመድኪ ንኣምላኽ ዝሰኣኖ ነገር ስለ ዘየለ ኣብ እርግና እኳ ወዲ ጠኒሳ ኣላ፣ ነታ መኻን እትበሃል እዚ ሳልሳይ ወርሓ እዩ በላ። ማርያም ከኣ እኔኹ ኣነ ባርያ እግዚኣብሔር፣ ከምቲ ዘረባኻ ይኹነለይ በለቶ። እቲ መልኣኽ ድማ ካብኣ እንታይ ገበረ ብለና? ሓለፈ ብለና። ረእይዎ፣ ተዛሪባ እያ፣ ከመይ ኢሉ ይኸውን፣ ከመይ ኢሉ ክስታይ ይኸውን ኢላ ተኸራኺራ፣ ግን ንመን ነጊርዋ? ናይ ኤልሳቤጥ፣ ናይታ ዘመዳ ጓል ሓትና፣ ንኣምላኽ ዝሰኣኖ ነገር ስለ ዘየለ ሳልሳይ ወርሓ እዩ ኢሉ። ልክዕ እንታይ ኢላቶ? በል ባርያኻ ከምቲ ዘረባኻ ይኹነለይ ምስ በለቶ፣ እቲ መልኣኽ ሓለፈ። ሓሊፉ፣ ወዲኡ ኸይዱ። ጊደዎን ክትርእይዎ ከለኹም ካብ መጽሓፍ ቅዱስ ከም ጊደዎን ተጠራጣራይ ሰብ የለን። እቲ መልኣኽ መጺኡ፣ ኣታ ሓያል ጅግና፣ እግዚኣብሔር ምሳኻ እዩ ተበሎስ፣ ምሳይ ድዩ ኢሉ። ተራእየኻ ሰብ የለን። ምሳኻ ኢሉ። ኢየሱስ ክርስቶስ ጎይታ እዩ። ሽዑ ጊደዎን እንታይ ኢልዎ? ብዙሕ ተዛሪቦ፣ ብዙሕ ነገር ክነንብቦ ኢና፣ እቲ ጽሑፍ ምስኡ እንዳረኣኹ ስለ ዝምህሮ። መሳፍንቲ ሻድሻይ ምዕራፍ ፍቕዲ 11 ከንብበልኩም እየ ባዕለይ ቅልጥፍ ቅልጥፍ ኢለ። ኢየሱስ ክርስቶስ ጎይታ እዩ። እስከ እግዚኣብሔር እሙን እዩ ተባሃሉ፣ እቲ ምሳኹም ዘሎ። ኣታ ሓወይ እግዚኣብሔር እሙን እዩ፣ እቲ ጽዋዓካ ዘሎ እሙን እዩ፣ ንሱ እውን ክገብሮ እዩ በልዎ። እስከ ነቲ ምሳኻ ዘሎ እሙን እዩ በልዎ፣ ኩነታትካ ኣይትርኣይ በልዎ። ኩነታት ሓሳዊ እዩ በልዎ። እግዚኣብሔር ዝበሎ እዩ ዝኸውን በሉ እስከ። እግዚኣብሔር ዝበሎ እሱ እዩ ዝኸውን። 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 እግዚኣብሔር ዝበሎ እዩ ዝኸውን ኣብ ህይወት ኣሕዋት። ኣብ ህይወትካ እግዚኣብሔር ዝበሎ እዩ ዝኸውን። ኩነታት ዝብሎ ኣይኮነን። ሰይጣን ዝብሎ ኣይኮነን። ዝስምዓካ ኣይኮነን። ንሱ ዝበሎ ይኸውን። ንሱ በለ ኮነ እዩ። ንሱ ኣዘዘ ቆመ። እግዚኣብሔር በል ጥራይ በሉ። ኣሜን በሉ ክብል ከሎ ከዓ እንታይ በሉ? ኣሜን። እወ በል። ክኸውን እዩ ህይወትካ። ማርያም ኮ ባርያ እግዚኣብሔር ከም ቃልካ ይኹነለይ ኢላ። እቲ መልኣክ ካብኣ እንታይ ኮነ? ሓለፍ ኢሉ። ጊደዎን ግን ተኣምረኛ እዩ። ምስ ተዛረቦ ሲ፣ ኣነ እሞ ዓሌተይ ደኣ ካብ መን ኢሎ? ካብ ምናሴ፣ ካብቲ ድኻ እኮ ኢሉ። ቧ፣ ኣምላኽ ምሳና ተትህሉ ከምዚ ከምዚ ዶ ምስ ኮነ ነይሩ እዩ። ዓሌትካ ኣይገድስን እዩ ኣሕዋት። ዘርእኻ ኣይገድስን እዩ። ትምህርትኻ ኣይገድስን እዩ። ክርስቶስ ኣባኻ ተሎ ኣይገድስን እዩ። እቶም ምስ ክርስቶስ ዝነበሩ እኮ ዘይተምሃሩ ጭዋታት ሰባት፣ በዓል ጴጥሮስን ዮሃንስን፣ እቶም ዝስራይዎም እኮ ዘይተምሃሩ ግን ጭዋታት ሰባት ነይሩ። ምስ መን ነይሮም? ምስ ክርስቶስ ነይሮም። ምስ ክርስቶስ እንድሕር ኣለኻ ንስኻ ተማሂርካ ኢኻ። ኩሎም ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም። ምሁር ኢኻ፣ ሃሌሉያ። ናይ ሰማይ ትምህርቲ። ኢየሱስ ክርስቶስ ጎይታ እዩ። ስለዚ ክርስቶስ ተለካ ኩሉ ኣለካ። ኣየገድስን እዩ። ስለዚ እዚ ኸዓ እንታይ ይብል ኣሎ? ኣነ ድኻ እንዴ። ከምዚ ሕጂ ንሕና ወረቐት ዘይብለይ፣ ከምዚ ዘይብለይ፣ ከምዚ ዘይብለይ፣ ገንዘብ ዘይብለይ ኩነታትና ንርኢ። እግዚኣብሔር ኣለካ። ኣሜን። ጥራይ ኣሜን በሎ። ኣሜን። ስለዚ ንጊዴዎን እንታይ ኢልዎ? ኣታ ሓያል ጅግና እግዚኣብሔር ምሳኻ እዩ። እሱ እኮ ፈሪሑ እዩ ዘሎ። ተሓቢኡ ኣብ መጽሞቕ ክሳይ እንታይ ዝገብር ዘሎ እዩ? ዝሃርም ዘሎ እዩ። ገሪምዎ። እግዚኣብሔር ኣንጻር እዩ ዝዛረብ። ፈሪሕካ ከለኻስ ኣታ ሓያል ጅግና እግዚኣብሔር ምስ መን ይብለካ? ምሳኻ። ሽዑ ከምኡ ምስ በሎ ኣነ ካብ ነገዲ እንታይ ኢልዎ? ምናሴ ኢልዎ። ሽዑ እግዚኣብሔር ናብኡ ግልጽ ኢሉ ልኢኸካ ዶ ኣይኮንኩን? በዚ ሓይሊ እዚ ኺድ ንእስራኤል ካብ ሚድያናውያን ኣድሕኖም በሎ። ንሱ ድማ ኣየ ጎይታይ፣ ኣነ ዓሌተይ ካብ ምናሴ እዩ፣ እቲ ድኻ እየ፣ ኣነ ካብ ቤት ኣቦይ እቲ ንእሽተይ እየ። ንእስራኤል ደኣ ከመይ ገይረ ከድሕኖ? ንእሽተይ እየ። ሙሴ እኮ እንታይ ኢሉ? ኮልታፌ ዘረባ ኣይክእልን ኢሉ። ኤርምያስ ከኣ እንታይ ኢልዎ? ንእሽተይ እየ። እግዚኣብሔር ንእስነትካ የግድሶን እዩ። ክጽውዓካ ከሎ እሱ እሙን ስለ ዝኾነ ንቃሉ ክገብሮ እስኻ ጥራይ ኣሜን በሎ። ካባና ዝደሊ እግዚኣብሔር እንታይ እዩ? ኣሜን። እዚ ሰብ እዚ ኸዓ እንታይ ይዛረብ ኣሎ? ዓሌቱ፣ በቃ ገለመልዩ፣ ገለመልዩ። ሽዑ እንታይ ኢልዎ መሲልኩም ነቲ መልኣኽ እዚ? ናይ ጊዴዎን ግርም ድብለካ፣ ሓንሳእ ደው በል እሞ ኢልዎ። ካብ ኣምላኽ ምዃንካ ክፈልጥሲ በጊዕ ኣምጺእ ሓሪደሲ ከቕርበልካ እቲ መስዋእቲ ክትቅበሎ ኢሉ። ማርያም ምስ ኣመነቶ መልኣኽ ሓሊፉ፣ ነዚ ኸዓ ጊዴዎን ደው ኣቢሉ ነዚ መልኣኽ። መልኣኽ እኮ ብዙሕ ስራሕ እዩ ዘለዎ ኣሕዋተይ። ኣብ ህይወትካ ክመጽእ ከሎ ገለ ይሓልፍ፣ ኣሜን ምስ በልካ ይሓልፍ። ገለ ኸዓ እዝባ እዝባ ምልክታት ምስ በልካ ደው ተብሎ። ስለዚ ጊዴዎን ደው ኣቢልዎ። ሽዑ እንታይ ኢልዎ? ሽዑ ጊዴዎን ኣትዩ ማሕስእ ሓደ ክስታይ ኣምጺኡ ኣውዲቑሉ። እቲ መልኣኽ ከዓ ጠጠው ኢሉ ተጸቢኡ። በጊዕ ስጋዕ ተምጽእ፣ ሓሪድካ ገለመለ ስጋዕ ተምጽእ፣ ክንደይ ሰዓት ይሕሰቡ? ደው ኢሉ ተጸቢኡ። ሽዑ እቲ መልኣኽ ጌጢ ስለ ዝነበሮ ከምዚ ክስታይ ነቲ መስዋእቲ ምስ ኣምጻሉ ተንከፎ እሞ እንታይ ኮነ ብለና? እቲ መስዋእቲ ተቓጺሉ፣ ሓዊ በሊዕዎ። ሽዑ ወይለይ መልኣኽ እግዚኣብሔር ርእየ እሞ ጠፋእኹ ኢሉ ሰንቢዱ ብለን። ሽዑ እንታይ ኢሉ? ኣይጠፍእን ኢኻ ኣጆኻ። ሰላም ንዓኻ ይኹን ኢሉ። ሽዑ ነታ ቦታ እቲኣ እግዚኣብሔር ሰላመይ ኢሉ። ጸኒሑ ኸዓ እንታይ ኢልዎ? በል ጽናሕ ሕጂ ኸዓ ኣይወዳእኹን ኢሉ። ደው ኢልካ ከለኻ ሓንቲ እንታይ ኣምጺኡ ብለና መጽሓፍ ቅዱስ ካብ ፍቕዲ። ጊዴዎን ድማ ንኣምላኽ ከምቲ እተዛረብካዮ ንእስራኤል ብኢደይ ተድሕኖ እንተኾይንካ፣ እንሆ ነዚ ንቑጽ ጸምሪ እዚ ኣብ ዓውዲ ኣንብሮ ኣለኹ። ኩሉ ምድሪ ንቑጽ ኣብዚ ጸምሪ ዛዕዛዕ እንተኾነ፣ ሽዑ ከምቲ እተዛረብካዮ ንእስራኤል ብኢደይ ተድሕኖ በሎ። ኣምጺኡ ጸምሪ ክስታይ፣ ብምሉኡ እንታይ ግበሮ ኢልዎ? ኣንቁጾ ኢልዎ። ነታ ቆርበት ጸምሪ ግን እንታይ ትግበራ ኢልዎ? ብጥሉላ ግደፋ ኢሉ። ከምኣ ገይርዋ። ሽዑ ኸዓ ግልብጥሽ ከኣ ኣብዚሐልካ ደኣ እምበር፣ ሕጂ ኸዓ ሓንቲ ክሓተካ ኢልዎ። ኣይትቆጥዓኒ ኢልዎ። ሕራይ ምስ በሎ ኸዓ፣ ነቲ ኩሉ ደረቕ ጌርካ፣ ነታ ክስታይ እንታይ ግበራ፣ ነታ ጸምሪ ኣንቅጻ ኢሉ። ከምኣ ገይሩ ኣንቂጽዎ። ሽዑ ጊዴዎን ብእግዚኣብሔር ኣሚኑ። እግዚኣብሔር ይዛረቦ ከም ዘሎ እንታይ ገይሩ? ኣሚኑ። ማርያም ግን ናብኣ ምስ መጸ እዚ፣ በል ባርያኻ ከምቲ ዝተዛረብካ ይኹነለይ ምስ በሎ፣ እቲ መልኣኽ ሓሊፉ። ጊዴዎን ግን ነዚ መልኣኽ ረእይዎ። ገለ ምጽእ፣ መስዋእቲ ምጽእ፣ ደው ኣቢሉ እኮ እዩ፣ ደው ኣቢሉ ነቲ መልኣኽ እግዚኣብሔር። ድሕሪ ክንደይ ኣሚኑ። ስለዚ ኣሕዋተይ፣ ማርያም ዝኣምን ልቢ ነይሩ። ነቲ ካብ እግዚኣብሔር ተነግረላ ቃል እትኣምን እንታይ ኢልዋ ኣሎ? ብርኽቲ እያ ኢልዋ። ማርያም እኮ ወላ ሓንቲ ትፈልጥና ከይዳ እንታይ ምገበረት? መረጋገጺ ሂብዋ ነይሩ እዩ። ኤልሳቤጥ እታ ዘመድኪ ከማን እንታይ ኢልዋ? ሻድሻይ ወርሓ ኢሉ። በል ሓንሳእ እታ መልኣኽ ኢላ ናብ ዝባን ይሁዳ ደይበ ቸክ 6 ወርሒ ፍለጥ እዩ ጥንሲ ምሽ? 6 ወርሒ ዝገበረ ጥንሲ ይፍለጥ እዩ። ቸክ ገይረ ክመጽእ ኣይበለት። እንታይ ኢላቶ? ባርያኻ ከም ቃልካ ይኹነለይ ምስ በለቶ፣ ሽዑ ልክዕ ነቲ መልኣኽ ኣፋንያ ናብ ዝባን ይሁዳ ከደት ትብል። ልክዕ ምስ ከደት ኤልሳቤጥ እንታይ ኢላ? ሰላም ንዓኺ ይኹን ምስ በለታስ፣ እቲ ኣብ ከብዳ ዝነበረ ህፃን እንታይ ኮነ ብለና? ተሰራሰረ። ዘካርያስ ከ ረእይዎ። ዘካርያስ ካህን እዩ። ንእግዚኣብሔር እንታይ ዝገብር እዩ? ዝዓጥን እዩ። ግን ኣብ እርግኖም ክልቲኦም ኣረግቶት ስለ ዝነበሩ ክትወልድ ኢኻ ምስ በሎ እዚ ኣይኣመነን። ልክዕ ከም ናይ ማርያም ክልቲኦም ሓደ እዮም። ኣይኣመነን፣ ከ ኣይኣመነን። ግን ድሓር እንታይ ኢላ? ከም ቃልካ ይኹነለይ ኢላ። ዘካርያስ ግን ዓባስ ክትከውን ኢኻ ኢሉ እቲ መልኣኽ። ንምንታይ እንድሕር ኢልኩሞ፣ ዘካርያስ ዝኾነ ከምጻሉ ይክእል እዩ። ንማርያም ኣምጺላ፣ ኤልሳቤጥ እታ ዘመድኪ እንታይ ኢልዋ? ጠኒሳ ሻድሻይ ወርሓ እዩ፣ ንኣምላኽ ዝሰኣኖ ነገር ስለ ዘየለ ኢልዋ። ንዘካርያስ ግን ከምጻሉ ይክእል እዩ። ካህን እዩ። ኣዶናይ ኤልሻዳይ ኢሉ ዝዓጥን ሰብ እዩ። እንታይ ከምጻሉ? ናይ ኣብርሃም ከምጻሉ? ኣብርሃም ሳራን ዝበሃሉ ነይሮም፣ 90 100 ወሊዶም ኢሉ ኣየምጻሉ። ስለ ነቲ ብጊዙ ዝዝረብ ቃል ዘይኣመንካ ዓባስ ክትከውን ኢኻ። ኢየሱስ ክርስቶስ ጎይታ እዩ። ስለዚ ንዓና እውን እግዚኣብሔር ብመጠን እቲ ምስኡ ርክብ ዘለና እንድሕር ዘይኣሚንናዮ፣ ንገሌና ከም ዘካርያስ ይገብረና፣ ንገሌና ከዓ ክስታይ ይገብረና ማለት እዩ። ስለዚ ከም ማርያም ዝኣምን ልቢ እግዚኣብሔር ይደሊ ኣሎ። ነቲ ካብ እግዚኣብሔር ተነግራ ቃል ምስ ኣመነት ሓሊፉ እቲ መልኣኽ ይብል። ሽዑ ድንግል ጠኒሳ ወዲ ከም ተወልደ መጽሓፍ ቅዱስ ይዛረበና። ስለዚ ከምዚ ይብለና ኣብዚ ሉቃስ፣ ከንብበልኩም እየ እታ ቃል ኣይወዳእኳ። ኢየሱስ ክርስቶስ ጎይታ እዩ። ኣምላኽ እንታይ እዩ? ኣምላኽ እንታይ እዩ? ተስፋ ኣምላኽ ኣባና እንታይ እዩ? ኣሜንን እዎን እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሎሚ እውን ተዛረበና። እግዚኣብሔር ብባሮቱ ገይሩ ተዛረበና፣ ብቓሉ ተዛረበና። እንድሕር ኣሚንናዮ እግዚኣብሔር ዝገብር ኣምላኽ፣ ኣሜን። ንቓሉ ዝፍጽም ኣምላኽ እዩ። ኣሜን። ከም ሰብ ኣይኮነን። ኣምላኽ ከይሕሱ ሰብ ኣይኮነን። ከይጠዓስ ከኣ ወዲ ሰብ ኣይኮነን። ንሱ ዝበሎ ይገብሮ እዩ። እተዛረቦ ኸኣ እንታይ ይገብሮ እዩ? ይፍጽሞ እዩ። እቲ ካብ ኣፈይ ዝወጽእ ቃል ከኣ ኢሉ፣ ናብቲ ኣነ ዝደልዮ ክኸይድ እዩ፣ ከቕንዕ እዩ፣ ብኸንቱ ኸኣ ናባይ ኣይምለስን እዩ። እንድሕር ኣሜን ኢልካዮ፣ ንኸንቱ ይምለስን። ቃል እግዚኣብሔር ሓይሊ ኣለዎ። ቃል እግዚኣብሔር እንታይ እዩ? ሓይሊ ኣለዎ፣ ዝሰርሕ ቃል። ጥራይ እንታይ እዩ ዝደሊ? ኣሜን ዝብል ልቢ። ኣሜን። ደቂ እስራኤል እኮ ሙሴ ከንብበሎም ከሎ ኣሜን ጥራይ እዮም ዝብሉ። ነቲ እንታይ? ነቲ ጽሑፍ ከንብበሎም ከሎ ኣሜን። ስለዚ ኣሕዋተይ ንሕና እውን ንእግዚኣብሔር እንታይ ክንብሎ ኣለና? ኣሜን ክንብሎ ኣለና። ኢየሱስ ክርስቶስ ጎይታ እዩ። እንሆ ድምፂ ሰላምታኺ ምስ ሰማዕኹ ኣብ ከርሰይ ሕፃን ብሓጎስ ተሰራሰረ። እቲ ካብ እግዚኣብሔር እተነግረላ ቃል ክፍጸም እዩ እሞ ኢሉ። እታ ዝኣመነት ብርኽቲ እያ። ብርኽቲ እያ። ብጽእቲ እያ። ሽዑ ማርያም ከምዚ ኢላ፣ ነፍሰይ ንእግዚኣብሔር ተዕብዮ፣ መንፈሰይ ከኣ ብኣምላኽ መድሕነይ ባህ ይብሎ። ውርደት ባርያኡ ስለ ዝረኣየ፣ እቲ ሓያል ዓቢ ነገር ገይርለይ እሞ፣ ስሙ ቅዱስ ኢላ። እንሆ ካብ ኩሎም ወለዶ ብጽእቲ ክብሉኒ እዮም። ምሕረቱ ነቶም ዝፈርህዎ ንውሉድ ወለዶ ይነብር። ሓይሊ ብቕልጽሙ ገበረ፣ ንኹርዓት ብሓሳብ ልቦም ዘረዎም። ንሓያላት ካብ ዝፋኖም ኣዋረዶም፣ ንተዋረዱ ኸኣ ልዕል ኣበሎም። ንጥሙያት ብጽቡቕ ነገር ኣጽገቦም፣ ንሃብታማት ጥራይ ኢዶም ሰደዶም ኢሉ። እግዚኣብሔር እሙን እዩ። እሙን ኣምላኽ እዩ። ነቶም ዝእመንዎ እንታይ እዩ? እሙን ኣምላኽ እዩ። ኢየሱስ ክርስቶስ ጎይታ እዩ። ስለዚ ከምዚ እየ፣ ከምዚ እየ ከይበልና ንእግዚኣብሔር እንድሕር ኣሚንናዮ፣ እግዚኣብሔር ኣብ ዘመን ኩሉ እንታይ እዩ? እሙን ኣምላኽ እዩ። መጽሓፍ ቅዱስ ክዛረብ ከሎ ማርቆስ 5ይ ምዕራፍ ፍቕዲ 4 ብዛዕባ ጴጥሮስ እንድሕር ርኢኹሞ፣ በዓል ጴጥሮስ ዓሳ ገፈፍቲ እዮም። ተመክሮ ዘለዎም እዮም። ብዙሕ ተመክሮ ዘለዎም እዮም። ከነውፅኦ ኢና። 5ይ ምዕራፍ ፍቕዲ 4 ማርቆስ ናይ ጴጥሮስ ህይወት እውን እንድሕር ርኢና፣ ጴጥሮስ ከምዚ ኢልዎ ንጎይታ፣ ናብቲ ባሕሪ ምስ ከደ ጎይታ ናብ መርከብ ደይቡ ማለት እዩ። ጎይታ እንታይ ኢልዎ? ናብቲ ዕሙቕ ዝበለ ኣብላ እሞ መርበብኩም ከዓ ዓሳ ንምግፋፍ እንታይ ግበሩ ኢልዎ? ኣዳልዉ ኢልዎ። ኣየ ጎይታ ኢልዎ ጴጥሮስ፣ ሙሉእ ለይቲ ጽዒርናስ ሓንቲ እኳ እንታይ ገበርና? ኣይሓዝናን ኢሉ። ሙሉእ ለይቲ ጽዒርና። ሕጂ ጎይታ ዝብል ዘሎ ከዓ ብቐትሪ እዩ። ዓሳ ዝርከቡ ከዓ ብተመክሮ እንድሕር ርኢኹሞ ዓሳ ገፈፍቲ ብለይቲ እዮም ዝገፉ። ንምንታይ? ጸልማት ምስ ኮነ እቶም ዓሱ ንላዕሊ እንታይ ይኾኑ? ይወፁ። ቀትሪ ተኾይኑ ግን እቶም ዓሳ ናብ ምንታይ እዮም ዝኸዱ? ንታሕቲ እዮም ዝወርዱ፣ ብርሃን ስለ ዘሎ። ስለዚ ከምዚ ኢልዎ፣ ሕጂ ግና ኢልዎ፣ ብቓልካ ንመርበብና ናብዚ እንታይ ንገብሮ ኢሉ፣ ተመክሩ ገለመለ ኩሉ ገዲፉ፣ ብቓልካ ነዚ መርበብ እንታይ ንገብሮ ኢሉ? ንድርብዮ ኢሉ። የሕዋተይ ንቃሉ፣ እቲ ቃል ምስ መጸ ኣሜን በሎ። እቲ ቃል እሙን እዩ። ሙሉእ ለይቲ ጽዒርካ ክትከውን ትኽእል ኢኻ። ሙሉእ ለይቲ ደኺምካ ክትከውን ትኽእል ኢኻ። ብዘይ ጎይታ ድኻም፣ ጻዕሪ ድኻም፣ ቢዝነስካ ድኻም፣ ህይወትካ ድኻም፣ ናብራኻ ድኻም። ደኺሞም ኮ ሙሉእ ለይቲ ጽዒርናስ ኣይትሕዝን ኢኻ። ወላ ሓደ ትሕዞ ነገር የለን። ብቃሉ እንድሕር ደርቢኻያ ግን ቃሉ ንኹሉ እዩ ዝጽውዖ። ንዓሳ ዘይኮነ ፋሕ ዝበለካ ነገር ይእክቦ። ብቃሉ ጥራይ ደርብዮ። ፋሕ ዝበለና ቃሉ ይእክቦ። ልክዕ ቃል ምስ መጸ ዓሳታት ኩሎም እንታይ ኮይኖም? ተኣኻኺቦም መጺኦም። ንምንታይ? ካብ ላዕሊ ቃል መጺኡ። ስለዚ እዞም ሰባት እዚኦም ከዓ ሕጂ ብቃልካ ምስ በልዎ ልክዕ ስጋዕ መርበቦም እንታይ ክኸውን ዝደሊ? ክዘጥጥ ዝደሊ። ሙሉእ ለይቲ ጽዒርና ኢና ኢሎም፣ ሕጂ ግና ብቃልካ ንድርብዮ ኣለና ኢሎም። ስለዚ ቃል ካብ ላዕሊ ክመጽእ ከሎ ኣሚንና ክንድርብዮ ኣለና። ኢየሱስ ክርስቶስ ጎይታ እዩ። እግዚኣብሔር ዝበሎ እዩ ዝኸውን። እግዚኣብሔር ዘይበሎ እንድሕር ኢልካ ኣይከውን እዩ ብህይወት። እግዚኣብሔር ዝበሎ ግን ኣሜን እንድሕር ኢልካ እግዚኣብሔር እሙን እዩ ብቃሉ። ኤርምያስ ኮ፣ ኤርምያስ 29:11 ኮ ቃል መጺሉ ድሕሪ 70 ዓመት ክዝክረኩም እየ ይብል ኣሎ እግዚኣብሔር እዩ። ናብ ሃገርኩም ከኣ እንታይ ክገብረኩም እየ? ክመልሰኩም እየ ኢሉ። ሓደ ናይ ሓሶት ነቢ ከኣ ትስእ ኢሉ 70 ዓመት እንታይ ኮይኑ? ነዊሕ ኢሉ። ነዊሕ ስለ ዝኾነ እግዚኣብሔር ከምዚ ይብል ኣሎ ኢሉ። ድሕሪ 2 ዓመት እንታይ ክገብረኩም እየ? ክመልሰኩም እየ። ኣቑሑት ቤት መቕደስ ብምሉእ ከኣ ናብ የሩሳሌም ክኸይድ እዩ። ኤርምያስ እንታይ ኢሉ? ይኹን ከ ኢሉ። ይኹን ከ። ኣሜን። ክልተ ጉዲሉስ 68 ኣጉድል ኣቢሉ ድሕሪ 2 ዓመት ክመልሰኩም። እግዚኣብሔር 70 ተይሉ 70 እዩ። እግዚኣብሔር ዘይበሎ ኣብ ህይወት ኣይከውን እዩ። ድሕሪ 70 ተይሉ እግዚኣብሔር ኣይተጉድል። ሃነንያ ዝበሎ ድዩ ኮይኑ ኤርምያስ ዝበሎ? ኤርምያስ ዝበሎ። ቃል ክመጽእ ከሎ 70 ዓመት ተይሉ ድሕሪ 70 ዓመት እዩ እግዚኣብሔር ዝክረካ። ንሰብ እንታይ ክኸውን ይኽእል እዩ? ዋ፣ እዚ ኣምላኽሲ ጨካን ድዩ? 70 ዓመት ማለት እኮ ናይ ሓደ ሰብ ዕድመ ሙሉእ ማለት እዩ። ሓደ ጀነሬሽን ምስ ሓለፈ እቲ ካልእ ጀነሬሽን ይቕጽል። ዝሩባቤል እኮ ነቶም በቃ ድሓር ዝተወልዱ ሒዙ ማለት እዩ። ዝሩባቤል ማለት እንታይ ማለት እዩ? ኣብ ምርኮ ዝተረኽበ ዘርኢ እዩ ማለት። ኣብ ምርኮ እንታይ ዝተገብረ? ዝተረኽበ ዘርኢ። ኣብ ምርኮ ዝተወልዱ ሰባት። ስለዚ እግዚኣብሔር ኣብ ህይወት ዝኸውን እግዚኣብሔር ዝበሎ ጥራይ እዩ። እግዚኣብሔር ዘይበሎ ግን ኣይከውን እዩ። ክትንበ ትኽእል ኢኻ፣ ክንዛረብ ንኽእል ኢና። እግዚኣብሔር ዘይበሎ ኣብ ህይወት ኣይከውን እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ስለዚ እግዚኣብሔር ኣብ ህይወትና ዝብሎ እሙን እዩ፣ ንሱ ክገብሮ እዩ። እቲ ዝጸውዓኩም ዘሎ እሙን እዩ፣ ንሱ እውን ክገብሮ እዩ። እቲ ቃል ከኣ ይብለና ምስ ሰማዕቱ ብእምነት ስለ ዘይሓበረ ኣይጠቐሞምን። ከምቲ ንዓታቶም ንኣና እውን ብስራት ተነጊርልና እዩ። ግን እቲ ቃል ምስ ሰማዕቱ ብእምነት ስለ ዘይሓበረ እንታይ ገበረ? ኣይጠቐመን። ብእምነት እንድሕር ዘይሓቢሩ ኣብ ህይወትካ ኣይጠቕመካን። ብእምነት ይሕብሮ። እግዚኣብሔር ዝበሎ ኣሜን በሎ። ኣብ ህይወትካ ኣወሃዶ፣ ኣብ ናብራኻ ኣወሃዶ ክኸውን ብእምነት ተዋሃድ ምስቲ ቃል። ኢየሱስ ክርስቶስ ጎይታ እዩ። ስለዚ መጽሓፍ ቅዱስ ከምኡ ዝብለና ኣብ ቀዳማይ ነገስ፣ ካልኣይ ነገስ 6ይ ምዕራፍ ሓደ ቤንሃዳድ ዝበሃል ንጉስ ነይሩ። እዚ ንጉስ እዚ ርጉም ንጉስ፣ ብጣዕሚ ጨካን። ኣብ እስራኤል ከምኡ ዓይነት ጥሜት መጺኡ ኣይፈልጥን እዩ። ንእስራኤል ኣጽበበላ ብለ። ምስ ኣጽበበላ እስራኤል ብጥሜት እንታይ ኮይኖም ኣለና? በቃ ከምኡ ዓይነት ጥሜት እንድዒ ከማን ሕጂ ከማንሲ ርእሲ ኣድግስ ብክንደይ ይሽየጥ ነይሩ? ርእሲ ኣድጊ ብክንደይ ይሽየጥ ነይሩ? ብክንደይ ሲካ? ብ10 ድዩ ብኸምኡ ይሽየጥ ነይሩ። ስጋዕ ሰብ እንታይ ኮይኑ ተሓሪዱስ ዝብልዓሉ ዘመን። ከምኡ ዘመን ኣጓኒፉ ይፈልጥ? ናብቲ ንጉስ ምስ መጻ እኮ እተን ክልተ ወደይ ኣብሲልና በሊዕናያሲ ወዳ ክንበልዖ ደሊናስ ኣቢሃና እዩ። ርዳእና ምስ በለቶስ ካብ ምንታይ ክረድኣክን እዩ? ኣብ መጽመቑ ወይኒ ወይኒ የለን ኢሉ፣ ኣብ ዓውድኻ እኽሊ የለን፣ ካብ ምንታይ ክረድኣክን እዩ? ስጋዕ ሰብ ተሓሪዱ ዝብልዓሉ ከምዚ ዓይነት ኣጻቢብላ እቲ ቤንሃዳድ ዝበሃል ንጉስ ንሰማርያ። ኣብ ሰማርያስ ከቢድ ጥሜት መጹ። ሽዑ እቲ ንጉስ ኣነ ካበይ እሞ ክረድኣክን? እግዚኣብሔር ዘይረድኣክንሲ ኣብ ወይኒ፣ ኣብ መጽመቑ ወይኒ ወይኒ የለን ኢሉ፣ ኣብ ዓውድኻ እኽሊ የለን ኢሉ። ካብ ምንታይ? ሓደ ሓደ ግዜ እኮ እቲ ንጉስ ዋላ ዓቕሚ ኣሎ፣ ደረት ኣሎ። ካብ ምንታይ ክረድኣክን ኢሉ፣ ዓቕሚ የብለይን ኢሉ። እግዚኣብሔር ግን ልዕሊ ዓቕሚ ዝኾነ ነገር እዩ። እግዚኣብሔር ዝረድእ ኣምላኽ እዩ። እሙን ኣምላኽ እዩ። ስጋዕ ከምዚ ዓይነት ጥሜት ኣጓኒፉ ኣብ ሰማርያ፣ ስጋዕ እቲ ንጉስ ክረድኦ ዘይክእል፣ ስጋዕ ሰብ ዝብልዓሉ። ሓደ ናይ እግዚኣብሔር ሰብ ግን ኤልሳዕ ዝበሃል ካብ ሰማይ መልእኽቲ መጺኡ ንጽባሒታ። ከምዚ ዓይነት ጥሜት ከሎ ሕሰቦ፣ ከምዚ ዓይነት ጸበባ፣ ስጋዕ ሰብ ዝብልዓሉ፣ ሰብ በሊዓስ ናይታ ሓንቲ ከኣ ክትበልዖ። ከምዚ ከሎሲ ሓደ ናይ ኣምላኽ ሰብ ኤልሳዕ ዝበሃል ግን ንጽባሒቱ መልእኽቲ መጺእዎ ካብ ላዕሊ። ካብ ላዕሊ እንታይ ዝብል? ጽባሕ ኣብ ሰማርያ እኽሊ ብኽንዲ ዝኸውን እዩ። ብሕሱር። ኢየሱስ ክርስቶስ ጎይታ እዩ። ካብ ሰማይ ኣሜን ድብል ኣሎ? መን ኣሜን ይብል እስከ? ሎማዓንቲ ከቢድ ጥሜት ነይሩሲ፣ ጽባሕ ብኽንዲ ዝሕሱር ክኸውን እዩ እንተዝብልሲ፣ ኣሜን ምበልና ዶ? ኣሜን የብል ዶ? ኣየብልኒ። ሰብ ምተጠራጠረ፣ ኣይከውንን እምበር። ነዚ ናይ ኣምላኽ ሰብ ግን መልእኽቲ መጺዎ። ካልኣይ ነገስት ሻብዓይ ምዕራፍ ክነንብቦ ኢና። ኢየሱስ ክርስቶስ ጎይታ እዩ። ቃሉ እወን ኣሜንን እዩ። እሙን እዩ። እግዚኣብሔር እሙን እዩ። ዝበሎ ዝገብር ኣምላኽ እዩ። ኣብ ዘመን ኩሉ እግዚኣብሔር ዝገብሮ ዝገብር ኣምላኽ እዩ። ድሕሪ እዚ ድማ ኾነ፣ ቤት ሃዳድ ንጉስ ሶርያ ብዘሎ ሰራዊቱ ኣኽቲቱ ደየበ፣ ሰማርያ ከበባ። ኣብ ሰማርያ ድማ ብርቱዕ ጥሜት ኮነ። እንሆ ድማ ርእሲ ኣድጊ ብ80 ሲቃል ብሩር፣ ሰዓል ሓርኢ ርግቢ ኸኣ ብ5 ሲቃል ብሩር ክሳዕ ዝሽየጥ ኣጽበበላ። ኮነ ድማ እቲ ንጉስ እስራኤል ኣብ ልዕሊ መከባብያ ክመላለስ ከሎ፣ ሓንቲ ሰበይቲ ጎይታ ንጉስ ኣድሕነኒ ኢላ ጨርሐት። ንሱ ኸኣ እግዚኣብሔር ዘይረድኣክስ ካብ ምንታይ ክረድኣኪ? ካብ ዓውዲ ዶ ወይ ካብ መጽሞቒ ወይኒ ኢሎ። እግዚኣብሔር ዘይረድኣክሲ ካብ ምንታይ ክረድኣኪ ኢሉ። ነቲ ንጉስ ከማን ልዕሊ ዓቕሙ ዝኾነ ነገር። ኣብ ከምዚ ኩነታት ግን ኤልሳዕ ናይ ኣምላኽ ሰብ ትንቢት መጺእዎ። ሃሌሉያ። ኢየሱስ ክርስቶስ ጎይታ እዩ። ኤልሳዕ ድማ ቃል እግዚኣብሔር ስምዑ በለ ድማ ከምዚ ይብል ኣሎ፣ ጽባሕ ከምዛ ግዜ እዚኣ ኣብ ደገ ሰማርያ ሓደ መስፈሪ ድኹም ሕሩጭ ብስቃል 2 መስፈሪ ስገም ብስቃል ክሽመት እዩ በለ። ከምኡ ምስ በለ እቲ ንጉስ ዝጉዝጎዞ ዝነበረ ሰብኣይ፣ ንጉስ ዝጉዝጎዞ ማለት ናይ ምሻሉ ዋላ ናይ ቁጠባ ሓላፊ ክኸውን ይኽእል እዩ። ወላ ሓደ የለን፣ ገለ የለን። እሱስ እንታይ ኢሉ ተዛሪቡ? እቲ ንጉስ ኣብ ኢዱ ዝጉዝጎዞ ዝነበረ ሓለቓ ድማ ነቲ ናይ ኣምላኽ ሰብ፣ ኖ እግዚኣብሔር ኣብ ሰማይ መሳኹቱ እኳ እንተዝገብርሲ፣ እዚ ነገር እዚ ኣይከውን ኢሉ መለሰሉ። እግዚኣብሔር እኳ ሰማያት እንተዝኸፍትሲ፣ እዚ ነገር እዚ ኣይከውን ኢሉ። መን እዩ ከምኡ ዝብል ዘሎ? ንጉስ ዝጉዝጎዞ ዝነበረ ሓለቓ። ናይ ቁጠባ ክኸውን ይኽእል፣ ናይ መግቢ ክኸውን፣ ኩላ እንድሕር ሪእዋ ዋላ ሓደ ዘየላ፣ ዋ፣ ከመይ ኢሉ ክኸውን እዩ? እግዚኣብሔር ሰማያት ከማን እንተዝኸፍቶ ኣይከውን እዩ። ኣብ ኤልሳዕ ቀልዲ የለን። ኤልሳዕ ናይ ኣምላኽ ሰብ እንታይ የለን? ቀልዲ የለን። ኤልሳዕ ዋላ ኣተሓትትኡ እንድሕር ሪኢኹሞ መጽሓፍ ቅዱስ ንኤልሳዕ እንታይ ኢሉ ለሚንዎ ንኤልያስ? ለምን ምስ በሎ ዕጽፊ። ማይ ተወዲኣ ነቒጻ ኮላ ጎዳጉዲ ልዕሊ ጎዳጉዲ ኳዓቱ። ነታ ሰበይቲ እንታይ ኢልዋ? ወይብታትካ ኣይተውሕዲ። ረእይዎ፣ ብዓይኒ እግዚኣብሔር ዝርኢ። ኤልሳዕ ማለት ብዓይኒ እግዚኣብሔር ዝርኢ። ነገር ጽብብ ኢላ ኮላ ጽባሕ ኣብ ሰማርያ ብኽንድዚ ብሕሱር ሕሩጭ ክኸውን እዩ። እቲ ሓለቓ ግን ንጉስ ዝጉዝጎዞ ዝነበረ ሰብኣይ ኣምላኽ ከማንስ መሳኹቲ ሰማይ ተዝኸፍት ኣይከውን እዩ ምስ በሎ፣ ብዓይንትኻ ክትሪኦ ኢኻ፣ ንስኻ ግን ኣይትበልዖን ኢኻ። ካብ ከምዚ የድሕነና። ብዓይንትኻ ክትሪኦ ኢኻ፣ ንስኻ ግን ኣይትበልዕን ኢኻ ኢሉ። ንምንታይ? ነቲ ብጊዜኡ ዝመጸ ቃል ስለ ዘይኣመኑ። እግዚኣብሔር ኣቱም ኣሕዋተይ እሙን እዩ። በእምሮና ከመይ ኢሉ ይኸውን ኣይትበል። ከመይ ኢሉ ናተይ ነገር ክኸውን እዩ ትበል። ንእግዚኣብሔር ዝሰኣኖ ነገር የለን። እቲ መልኣክ ከምኡ ኢልዋ፣ ንእግዚኣብሔር ዝሰኣኖ ነገር ስለ ዘየለ፣ ኤልሳቤጥ እታ ዘመድኪ እኳ ሻብዓይ ወርሒ ኢሉ፣ ሻድሻይ ወርሒ ኢሉ። ስለዚ ንእግዚኣብሔር ዝሰኣኖ ነገር የለን። ከምታ ዝበላ ኸኣ እቲ ሰብኣይ ኮይኑ፣ ሕሩጭ ብክንድቲ ኤልሳዕ ዝበሎ ኮይኑ፣ ልክዕ ንሱ ክኸይድ ከሎ ረጊጽዎ እሞ እንታይ ኮነ ብለና? ሞተ ይብለና። ስለዚ ኣሕዋተይ፣ እግዚኣብሔር ዝበሎ እሙን ስለ ዝኾነ፣ እወን ኣሜንን ስለ ዝኾነ፣ ኣሜን በሎ ንቃሉ። እግዚኣብሔር ኣብ ህይወትካ ክኸውን እዩ ተይልካ ኣሜን በል። መሳኹቲ ሰማይ ከፊተ ክባርኸካ እዩ ተይልካ ኣሜን። ነገርካ ወዲኤ ኣለኹ ተይልካ ኣሜን። ነገርካ ተስተኻኺሉ ኣሎ ክብለካ ከሎ ኣሜን። ኣብርሃም እኮ ከምኡ ኢሉ፣ ኣብ ቅድሚ እቲ ዝኣመኖ ንሙታት ዘተስእ፣ ነቲ ዘየለ ኸኣ ከም ህሉው ዝጽውዕ ኣምላኽ። ዘየለ ከሎ እኮ እዩ ሰላም ዘየለ ኣምላኽ ሰላም እዩ። ጥዕና ዘየለ ጥዕና ይኹን እዩ። ፈውሲ ይኹን እዩ። እስራት ከሎ ምፍታሕ ይኹን እዩ። ሞት ከሎ ህይወት ይኹን እዩ። እንድሕር ኣሚንካዮ፣ ኣምላኽና ንዝሞተ ዘሙት ዘይኮነ፣ ንዝሞተ ህይወት ዝህብ ኣምላኽ። ንዝሞተ እንታይ ዝህብ? ህይወት። ንምንታይ? ንሱ ህይወት እዩ። ክርስቶስ ህይወት እዩ። ኢየሱስ ክርስቶስ ጎይታ እዩ። ንሱ ህይወት ክበና፣ ህይወት ምስ ተረፉ፣ ህይወት ምስ ዝተረፉ ክበና ይመጽእ። ሰራቒ ብጀካ ክሰርቕ፣ ክሓርድ፣ ከጥፍእ ንኻልእ ኣይመጸን ኢሉ። ኣነ ግና ህይወት ምስ ተረፉ፣ ሰላም ምስ ተረፉ፣ ሓጎስ ምስ ተረፉ፣ ጥዕና ምስ ተረፉ፣ ምስ ተረፉ እዩ ክበካ መጺኡ ጎይታ። ኢየሱስ ክርስቶስ ጎይታ እዩ። ግብረ ሃዋርያት 27 እንድሕር ርኢና፣ 24 ጳውሎስ ካብ የሩሳሌም ተበጊሱ ንሮም ክኸይድ ከሎ እግዚኣብሔር ተዛሪብዎ ነይሩ እዩ። ኣብ ቅድሚ ቄሳር ደው ክትብል ኢኻ፣ ንዓይ ክተኽብረኒ ኢኻ ኢልዎ ነይሩ። ሃንደበት ግን እናመጸ ከሎ ነታ መርከብ ስጋዕ እንታይ ትኸውን? ክፍልፍል ስጋዕ ትብል ማዕበል መጺኡ ተላዒሉ። ስጋዕ ን14 መዓልቲ መግቢ በላዕናን እዩ። ዝስተይ ሰተናን ዝብላዕ ኣይበላዕናን እዩ። እቶም ሰባት ስጋዕ ዝፈርሁ። ሽዑ ግን ጎይታ መልኣኹ ልኢኹ ንጳውሎስ ከምዚ ኢልዎ፣ ጳውሎስ ኣብ ቅድሚ ቄሳር እንታይ ክትከውን ኢኻ? ደው ክትብል ኢኻ። ኩነታት ግን ኣብ ቅድሚ ቄሳር ኣይትረኣይን ኢኻ። ኣብ ሮማ ነብስኻ ኣይትሪኣን ኢኻ ኢሉ። ኣቱም ኣሕዋተይ፣ እግዚኣብሔር ዝበሎ ኣብ ህይወትካ ዝኸውን። ክትረአ ኢኻ ተልካ ክትረአ ኢኻ። ኩነታት ብዘየገድስ። ሃሌሉያ። ከምኡ እኮ ኢሉ። እቲ ኣነ ዘምልኾ፣ እቲ ኣነ ዝናቱ ዘገልግሎ ኣምላኸይ መልኣኹ ልኢኹ፣ ጳውሎስ ኣብ ቅድሚ ቄሳር ደው ክትብል ኢኻ ኢልኒ ኢሉ። ኣነ ኸኣ ከምቲ ንሱ ዝበለኒ ከም ዝኸውን ንኣምላኸይ ይኣምኖ እየ። ንኹነታት ዲኻ ትኣምን ወይ ከኣ ንኣምላኽካ? ከምቲ ንሱ ዝበለኒ ከም ዝኸውን ኣምኖ እየ። ከምቲ ንሱ። ሰይጣን ዝብሎ ዘሎ ኣይትኣቱን ኢኻ። ኩነታት ዝብሎ ዘሎ ኣይትኣቱን ኢኻ። ማዕበል ዝብሎ ዘሎ ኣይትኣቱን ኢኻ። ክትመውት ኢኻ። ኩነታትካ ክትመውት ኢኻ ክብለካ ይኽእል። ክትጠፍእ ኢኻ። ኣኺልካ እዩ። ኣምላኽካ ዝበሎ እዩ ዝኸውን ኣብ ህይወት። ከምቲ ንሱ ዝበለኒ ከም ዝኸውን ንኣምላኸይ ይኣምኖ እየ። እልልታን ጭብጨባን እስከ ንእግዚኣብሔር። ሃሌሉያ። ከምቲ ንሱ ዝበለካ። ሃሌሉያ። ከረን ይዛረብ፣ ሕማም ይዛረብ፣ ኩነታትና ይዛረብ እዩ፣ ማዕበል ይዛረብ እዩ፣ ንፋስ ይዛረብ እዩ። ንምንታይ ድዩ ሰብ ተስፋ ዝቆርጽ? ኩነታት ሕሹኽ ስለ ዝብሎ እኮ እዩ ዳውን ዝኸውን። ኣይትወርሳን ኢኻ፣ ኣይትኣትዋን ኢኻ። ንፋስ ይመጽእ፣ ማዕበል ይመጽእ፣ ኩነታት የምጽእ፣ ኩሉ የምጽእ። ጎይታ ንንፋሳት ይጎንሖ ነይሩ። ጸጥ በሊ ይብላ። ንሓማት ጴጥሮስ ብዓሶ ተታሒዛ ምስ ረኣዮ ነቲ ሕማም ጎንሖ። ኩነታት ይዛረብ እዩ፣ መንፈስ እዩ። ሕማም መንፈስ እዩ፣ ይሰምዖ እዩ። ኣይትኣቱን ኢኻ ክብለካ ከሎ ግን ንስኻ ኣምላኸይ ከምቲ ዝበለኒ ከም ዝገብሮ ይኣምነ። ኣሜን። ንሱ ከምቲ ዝበለኒ ክኸውን ይበል። ኣሜን። ከምቲ ዝበለካ ክኸውን እዩ። ሃሌሉያ። ኢየሱስ ክርስቶስ ጎይታ። እስከ ብእልልታን ጭብጨባን እግዚኣብሔር ተሲና ክነምልኾ ኢና ንእግዚኣብሔር። ንኣምላኸይ ከምቲ ዝበለኒ ከም ዝገብሮ ይኣምኖ ኢልና እስከ ክነምልኾ ኢና። ሃሌሉያ። ኢየሱስ ጎይታ እዩ። እስከ እዚ ቃል ተዛረቡ፣ ኣምላኸይ ከምቲ ዝበለኒ ከም ዝገብሮ ይኣምኖ እየ በሉ እስከ። ሃሌሉያ። ሃሌሉያ፣ ሃሌሉያ፣ ኢየሱስ። ሬንዶ ለባለባለ እስከ ኣመስግንዎ፣ እስከ ኣመስግኖ፣ ኣምላኽ እሙን ይበሉ እስከ። ተስፋ ኣምላኽ ኣባና እወን ኣሜንን ይበሉ እስከ። ሃሌሉያ። ኢየሱስ፣ ኢየሱስ፣ ኢየሱስ። ሃሌሉያ። ሮሻንዳ ለባሽ። ሃሌሉያ። እስከ እልልታን ጭብጨባን ንእግዚኣብሔር፣ እልልታን ጭብጨባን ንእግዚኣብሔር።